ሰላም፣ ከመይ ትኾኑ? ሰላም ክትህሉ በዓል ሙሉእ ተስፋ እየ። ምሳኹም ዘለኹ ሚሊ ቶቶ ካብ ቶቶ ትሬድስ እየ። ብድሕሪ ነፍሲ ወከፍ ዕዉት ትሬደር ዘስካሕክሕ ዛንታ ዝሓቖፈ ትራጀዲ ዝኾነ መጽሓፍ ኣሎ። ኣብዚ መጽሓፍ እዚ ገለ ካብ ዘለዉ ማለት እዩ፣ ዕዉታት ትሬደራት ድሕሪ ሰቦም ዝደቀስሉ፣ ቅድሚ ሰቦም ዝተስእሉ፣ ፍርቂ ለይቲ ዝደቀስሉ፣ ለይቲ ሰዓት 5፣ ሰዓት 4 ዝተስእሉ ወቕትታት ኣሎ። ምናልባት እውን ክኾነለይ ኢሎም ካብ ሰባት ተለቂሖም፣ ካብ መቕርበይ ዝብልዎ፣ ካብ ፈታውየይ ዝብልዎ ሰብ ገንዘብ ተለቂሖም ኣብ ብሮከር እትዮም ትሬድ ምስ ገበሩ ዝኸሰርሉ ዛንታ ኣሎ። ምናልባት ሰባት፣ ፋሚሊ፣ ስድራ ቤት ንኸይርእይዎ ሻወር እንዳወሰድካ ትበኽየሉ ወቕትታት ኣብዚ መጽሓፍ እዚ ይርከብ ማለት እዩ። ግን እዞም ዕዉታት ንብሎም ዘለና ትሬደራት በዚ ትራጀዲ ዝኾነ ህይወት ተስፋ ኣይቆርጹን እዮም። ምኽንያቱ ተስፋ ምቑራጽ ከም ኣማራጺ ኣብ መጽሓፎም ኣይተጻሓፈን። ተስፋ ምቑራጽ ኣብ ህይወቶም ከም ኣማራጺ ኣይኮነን። ስለዚ እንድሕር ደኣ ከምዚ ዓይነት ማይንድሰት ተልዮም ደቂ ሰባት ወይ ከዓ እዞም ናይ ዓወት መንፈስ ዝተጓናጸፉ ሰባት እዚኣቶም እንተ ብነጻ እንተ ብገንዘብ ናብዚ ትሬዲንግ ዓለም ዕድል ክወሃቦም ክኽእል ኣለዎ ኢለ ኣነ ኸዓ ፐርሰናሊ ይኣምን ማለት እዩ። እንድሕር ደኣ ተስፋ ምቑራጽ ከም ኣማራጺ ዘይትወስድዎ ተኾንኩም፣ እሞኻ ኣብ ህይወትኩም ካብዚ ዘለኹም ሕጂ ዝሓሸ ሰብ ክኸውን ይግብኣኒ እዩ፣ ክኸውን እየ ኸዓ ኢልኩም ትኣምኑ ሰባት ተኾንኩም፣ እዚ ሜንተርሺፕ ንዓኹም እዩ። ናይ ዓወት መንፈስ ዝተጓናጸፉ ሰባት ተስፋ ምቑራጽ ከም ኣማራጺ ኣብ ታሪኽ ህይወቶም ዝተጻሓፈ ኣይኮነን ካብ ዘበለኒ ነገር፣ ነዚ ሜንተርሺፕ ከዓ ዝተወሰነ ክፋሉ ነጻ ንክንገብሮ ኢንስፓየር ዝገበሩኒ ካብ ዘባራትዑኒ ሰባት ኣብ መንጎኹም ኣማን ዝበሃል ሓውና ናይ ሳምቡእ ካንሰር እንዳተቃለሰ ህይወት ንምቕያር ብዛዕባ ትሬዲንግ ዘጽንዕ ዘሎ ሰብ ኣሎ ማለት እዩ። በዚ ኣጋጣሚ እግዚኣብሄር መሓርካ ክብሎ ይደሊ። ብተወሳኺ ንስኻትኩም እውን ተስፋ ክትቆርጹ ከም ዘይብልኩም፣ ዕዉታት ሰባት ተስፋ ምቑራጽ ከም ኣማራጺ ከም ዘይወስድዎ ከዘኻኽረኩም እፈቱ። እዚ ሎሚ ንመሃሮ ዘለና ትምህርቲ ንዓኻትኩም ከም እግሪ መትከሊ ብዛዕባ ትሬዲንግ ከዓ ዓሚቕኩም ንኸተጽንዑን ንክትመሃሩን ክሕግዘኩም ይኽእል እዩ። ብተወሳኺ ከዓ እንድሕር ደኣ ካብ ፊኒስትራ ወፂና፣ ካብ ብመስኮት ምርኣይ ወፂና፣ ብማዕጾ ኣቲና ናብዚ ናትካ ሜንተርሺፕ ጆይን ክትገብር ኢና እንድሕር ደኣ ተልኩም ከዓ እታ ክትገብሩ ትኽእሉ ኢኹም። ኣብዚ ናይ ፔይድ ዝኾነ ወይ ከዓ ብክፍሊት ንመሃሮ ሜንተርሺፕ ጆይን ክትገብሩ ትኽእሉ ኢኹም። ክልተ ዓይነት ሜንተርሺፕ እዩ ዘለኒ። እቲ ሓደ ስታንዳርድ ሜንተርሺፕ ይበሃል፣ እቲ ሓደ ከዓ VIP ሜንተርሺፕ ይበሃል። ስታንዳርድ ሜንተርሺፕ እቲ ብዋጋ መጠን ክትሪኦ ከለካ ዳሓሸ ናይ 6 ወርሒ ኮርስ ወይ ከዓ ስልጠና ወይ ሜንተርሺፕ ኢልኩም ክትፅውዕዎ ትኽእሉ ኢኹም ብቕልል ዝበለ ማለት እዩ። ንህቦ ስልጠና እዩ። እቲ VIP ዝበሃል ከዓ ንሓደ ዓመት ዝኸይድ ናይ ትሬዲንግ ስልጠና እዩ ማለት እዩ። ሓደ መሪፅኩም ትምህርቲ ክትመሃሩ ትኽእሉ ኢኹም። ሙሉእ ሓበሬታ ኣብ ታሕቲ ኣብ ሊንክ ክገድፈልኩም እየ። ኣብ ቴሌግራም ግሩፕ እውን ክትረኽብዎ ትኽእሉ ኢኹም። ብተወሳኺ ሓደ ክሓልፈኩም ዘይብሉ ነጥቢ እንታይ ኣሎ? እዚ ቪድዮ ሎማዓንቲ ትርእይዎ ዘለኹም ኣበየናይ ክፋል ብዘየገድስ ማለት እዩ። ነዚ ቪድዮ እዚ ኣመልኪቱ PDF ክሰደልኩም እንተኾይነ፣ ጽሑፍ ክሰደልኩም እንተኾይነ፣ ዕዮ ገዛ ክሰደልኩም እንተኾይነ፣ ምናልባት ኣብ ዩቲዩብ ትርእይዎ ስለ ዘለኹም ማለት እዩ። ካብዚ ዩቲዩብ ናብዚ ኣብ ላዕሊ ትርእይዎ ዘለኹም ቴሌግራም ግሩፕ ኣቲኹም ጆይን ብምግባር እቲ ዕዮ ገዛን እቲ PDFን ክትረኽብዎ ትኽእሉ ኢኹም። ስለዚ እዚ ቪድዮ እዚ እንድሕር ትርእይዎ ተሊኹም ምርኣይ ጥራይ እኹል ኣይኮነን። ዝወሃበኩም ዕዮ ገዛ ኣብዚ ቴሌግራም ግሩፕ ኣሎ። ዝወሃበኩም PDF ተወሳኺ ሓበሬታ ኣብዚ ቴሌግራም ግሩፕ ኣሎ ማለት እዩ። ስለዚ ኣብኡ ከዓ ጆይን ተዘይገርኩም እዚ ትምህርቲ ብዝግባእ ትከታተሉ የለኹም ማለት እዩ። እዚ ኣነ ዝምህረኩም ትምህርቲ ፋይናንሻል ኣድቫይስ ኣይኮነን። ንትምህርቲ ምኽንያት እንድሕር ደኣ ትሬድ ክትገብሩ ተኾንኩም፣ ኣብ ሓቀኛ ገንዘብ ትሬድ ክትገብርሉ ተኾንኩም፣ ናይ ባዕልኩም ሪሰርች ክትሰርሑ ኣለኩም፣ ናይ ባዕልኩም መጽናዕቲ ክትሰርሑ ክትኽእሉ ኣለኩም ማለት እዩ። ናብቲ ትምህርቲ ክሕልፈኩም እየ። ሰናይ ዕድል። የቐንየለይ። ሰላም ሰላም፣ ከመይ ትኾኑ? ሰላም ክትህልዉ ተስፋ ኣለኒ። እምበኣርከስ ከምቲ ኩሉ ግዜ ዝብለኩም ኣብ ከባቢኹም ሻሂ ቡን ቅርብርብ ኣቢልኩም ማለት እዩ። ነዚ ቪድዮ ማይ እናሰተኹም ሪላክስ ኮንኩም ተኸታተልዎ ኢኹም። ኦኬ፣ ስለዚ ICT for beginners in ትግርኛ፣ መሰረታዊ ትምህርቲ ናይ ICT ዝሓዘሉ ተኸታተልቲ ቪድዮታት ብትግርኛ ኢና ንከታተል ዘለና ማለት እዩ። እዚ ሻውዓይ ክፋል እዩ። ሪስክ ማናጅመንት ብዝብል ኣርእስቲ ከዓ ኣስፋሕ ኣቢልና ሎማዓንቲ ክንዘራረብ ኢና ማለት እዩ። ሶ ናብቲ ርእስቲ ክወስደኩም እየ። ኦኬ፣ ከም ትርእይዎ ዘለኹም ኣብዚ ቪድዮ ንዘራረበሎም ኣርእስትታት ጠቒሰልኩም ኣለኹ ማለት እዩ። ኣክቹዋሊ እንታይ ኣሎ ብዛዕባ ሪስክ ማናጅመንት ማለት እዩ። ኣስፋሕ ኣቢልና ርእሱ ዝኸኣለ ስሬስ ወይ ከዓ ተኸታተልቲ ቪድዮታት ክንሰርሕ ኢና ማለት እዩ። ምክንያቱ ምስ ትሬዲንግ ፕላን፣ ሪስክ ማናጅመንት፣ ካልኦት ነገራት ከም ትሬደር ክትገብርዎም ዘለኩም ነገራት፣ ከተማልእዎም ዘለኩም ነገራት ኣስፊሕና ርእሱ ዝኸኣለ ስሬስ ወይ ከዓ ተኸታተልቲ ቪድዮታት ክንርኢ ኢና ማለት እዩ። ግን ካብ ትምህርቲ ተማሂርኩም፣ ብዛዕባ እቲ ICT ተማሂርኩም ድሕሪኡ ናብ ሪስክ ማናጅመንት ትመፁ፣ ጎኒ ጎኒ ናይዚ ትምህርቲ ናይ ICT ኮንሰፕትስ ማለት እዩ፣ ብዛዕባ ሪስክ ማናጅመንት ከዓ ኣብዛ ቪድዮ እዚኣ ትንክፍ ከብለልኩም ክጠቕመኩም እኽእል እዩ ከም ጀመርቲ ኢለ ስለ ዝሓሰብኩ እየ ማለት እዩ። ሶ ኣብ ናይ ሎማዓንቲ ትምህርትና ኣብዚ ከም ትርእይዎ ዘለኹም ብዛዕባ what is risk management፣ ሪስክ ማናጅመንት ንብሎ እንታይ እዩ ኣብ ፎሬክስ ትሬዲንግ ወይ ከዓ ኣብ ትሬዲንግ ክንርኢ ኢና ማለት እዩ። ቀፂልና ሪስክ ቱ ሪዋርድ ሬሽዮ እንታይ ማለት እዩ፣ RRR ወይ ከዓ 3R ንብሎ ማለት እዩ፣ እንታይ ማለት እዩ፣ እንታይ ክጠቕመና ክእል ክንርኢ ኢና ማለት እዩ። ቀፂልና how much to risk per trade፣ ኣብ ሓንቲ ትሬድ ክንደይ ኢና ሪስክ ክንገብር ዘለና፣ ክንደይ ሪስክ ተገበርና እዩ ሎንግ ተርም ከኺደና ዝኽእል ወይ ከዓ ሎንግ ራን ከኺደና ዝኽእል ኢልና፣ ንዓኻትኩም ብዝምጥን ጃስት ኦረዲ ትሬደራት ኮንኩም ኢኹም ክሳብ ሕጂ ምሳይ ክትከታተሉ ተፀኒሕኩም ማለት እዩ። ስለዚ ንዓኻትኩም ብዝምጥን መልክዑ ኣብዚ ቪድዮ ክገልፀልኩም እየ። ብተወሳኺ how much can we gain ይብለና ኣሎ። ክንደይ ከ ጌን ክንገብር ንኽእል ወይ ከዓ ክንደይ ሪስክ ጌርና ክንደይ ጌን ክንገብር ንኽእል ምስ ሪስክ ቱ ሪዋርድ ሬሽዮ ኣተሓሒዝና ክንገልፆ ኢና ማለት እዩ። ድሕሪኡ ከዓ ኣብዚ ቁፅሪ 5 ከም ትሪእዎ ዘለኹም calculating our loss and profit before opening position ይብለና ኣሎ። ቅድሚ ምኽፋትና ማለት እዩ ከመይ ጌርና ናትና መኽስብን ክሳራን ክንፈልጥ ንኽእል፣ ብክንደይ ክንኣቱ ንኽእል፣ ምስ ናትና ባላንስ ኣተሓሒዝና ናይ ትሬዲንግ ቪውን ካልእ ዌብሳይትን ኣተሓሒዘ ክገልፀልኩም እየ ማለት እዩ። ባይዘወይ እንድሕር ዳ ሓደ ለባም ትሬደር እንተኮይኑ ብዛዕባ ሪስክ ማናጅመንት ከፅንዕ ግድን እዩ ማለት እዩ። ሶ ናብቲ ዝርዝር ናይ ትምህርቲ ክሕልፈኩም እየ፣ ንኸይድ። ኦኬ፣ ቅድሚኡ ግን ጃስት ፎር ፋን ማለት እዩ። ኦኬ፣ ኣይ ቲንክ ትማሊ እዩ እዚኣ እንታይ ዝበሃል ገይረያ፣ ትሬድ ገይረያ። ኣይ ዶንት ኖው ሪከርድ መዓስ ከም ዝገብራ ዘለኹ ግን። ኦኬ፣ ያ፣ ትማሊ፣ ትኽክል። ትማሊ እዚኣ ዕለት 20፣ ኖፕ፣ ዕለት 30 ከባቢ ኣቢሉ ትሬድ ገይረያ ማለት እዩ። ስለዚ እዚኣ ትሬድ እዚኣ ማለት እዩ፣ ትሬድ ወሲደያ እዚኣ ማለት እዩ። ንስኻትኩም ግን እስኪ ክሳብ ምሳይ እንድሕር ዳ ክትከታተሉ ተፀኒሕኩም ኣበይ ትሬድ ክትገብሩ ትኽእሉ? ኣብዚኣ ስእሊ ማለት እዩ። ኣነ ከርእየኩም እየ ኣበይ ከም ዝኣተኹ፣ ግን ንስኻትኩም ከም ትሬደር ኣበይ ምኣተኹም? ኣብዛ ትሪእዋ ዘለኹም ቻርት ማለት እዩ፣ ኣበይ ክትኣትዉ ምኽኣልኩም? ከም ትሪእዎ ዘለኹም ጃስት ዝተወሰነ እዛ ቪድዮ ጠው ኣብልዋ እሞ መጀመርያ ኣናላይዝ ስርሑ፣ ኣበይ ኣበይ ትሬድ እንታይ ገይሩ፣ ድሕሪኡ ኣበይ ክንኣቱ ንኽእል ከኣ እስኪ ተረኺብኩማ ክንርኢ ኢና ማለት እዩ። ኣክቹዋሊ ሎንግ ኢኹም ትኣትዉ፣ ሾርት ኣይኮነን። ሾርት ኣይኮንኩን ዝብለኩም ዘለኹ። ሎንግ ግን ኣበይ ክንኣቱ ንኽእል ተረኺብኩማ ፅቡቕ እዩ ማለት እዩ። ኦኬ፣ ገሊኹም ነዛ ቪድዮ ፓስ ኣይገበርኩማ ግን it's fine, let's go, relax። ኣብዚ ስእሊ ከም ትሪእዎ ዘለኹም፣ ያ፣ ከም ዝነገርኩም ትማሊ እታ ትሬድ ወሲደያ ማለት እዩ። ስለዚ ማርኬት ትማሊ ኣብዚ ከባቢ ኦፐን ገይሩ ማለት እዩ። ኣብዚ ከባቢ እዚ ኦፐን ገይሩ፣ ድሕሪኡ እዚ ቅድሚኡ ዝተፈጥረ እዩ ነይሩ። ስለዚ እንታይ ታርጌት ገይረ? እዚኣ ትሪእዋ ዘለኹም ሊኩዊዲቲ ኣለና ኣብዚ ማለት እዩ። ሶ ማርኬት ኣብ ላዕሊ ፖይንት ኦፍ ኢንተረስት በፂሑ ኦርደር ብሎክ ተንኪፉ እዩ ንላዕሊ ዝወርድ ነይሩ ማለት እዩ። ከም ትሪእዎ ዘለኹም ዩሮ USD እየ ትሬድ ገይረ ማለት እዩ። ሶ ድሕሪኡ ማርኬት ንታሕቲ መፂኡ ከም ትሪእዎ ዘለኹም ነዚኣ ሊኩዊዲቲ እያ ወሲድልና። ሊኩዊዲቲ ምስ ወሰደልና ኣብዚ ከም ትሪእዎ ዘለኹም ሊኩዊዲቲ ወሲድልና። ሕጂ ቅድሚኡ ግን እንታይ ኣብ ሃየር ታይም ፍሬም ኣብዚ ከባቢ ፖይንት ኦፍ ኢንተረስት ዝበሃል ክንሪኦ ኢና። ኣክቹዋሊ ኣስፊሕና ክንሪኦ ኢና ማለት እዩ። ፖይንት ኦፍ ኢንተረስት ናተይ ስለ ዝተንከፈለይ ኦርደር ብሎክ ይፅበ ነይረ። ከም ትሪእዎ ዘለኹም ከዓ ኢምፕለሲቭ ዝኾነ ሙቭ ንላዕሊ ኣርእና ኣብዚ ማለት እዩ። ንላዕሊ ወፂኣ ኦርደር ብሎክ ኣብዚ ኣለና ማለት እዩ። ከም ትሪእዎ ዘለኹም ኣበይ ኣሎ ኦርደር ብሎክ ናትና? ኣብዚ ኣለ ኦርደር ብሎክ እዚኣ ናትና ማለት እዩ። ማርኬት መፂኡ ምስ ተንከፋ ኣነ ኣብዚ ከባቢ እዚ ኣትየ ማለት እዩ። ኣብዚ ከባቢ እዚ ኣትየ ናተይ ባይ ሊሚት ኣብኡ ኣቐሚጠ ማለት እዩ። ድሕሪኡ ኣብኡ ተንኪፉ ከም ትሪእዎ ዘለኹም ወፂኡ ማለት እዩ። ታርጌት ዝገበርክዋ ቀዳመይቲ ቴክ ፕሮፊት ናተይ ኣብዚኣ ወሲደ፣ ካልኣይቲ ኣብዚ ከባቢ እዚ ወሲደ፣ ሳልሳይ ከዓ ከም ትሪእዎ ዘለኹም ኣብዚኣ እየ ወሲደ። 1 to 3 ሪስክ ገይረ። ኣይ ቲንክ ኣብዚ እየ መብዛሕትኡ እቲ ናተይ ፖዚሽን ዓፅየ ማለት እዩ። ክሳብ ኣብዚ ዝተፀበኽዎ ንእሽተይ ዝኾነ ሚኒ ሎት እዩ ነይሩ ማለት እዩ። ሶ ከም ትሪእዎ ዘለኹም ኣብዚ፣ ኦኬ፣ ከም ትሪእዎ ዘለኹም ከምዚ እያ ትሬድ ወሲደ እያ ማለት እዩ። ኣብዚ ኣላርም ገይረ ነይረ ማርኬት ንታሕቲ ምስ ወረደለይ ማለት እዩ። ኦረዲ ወሪዱ ከም ትሪእዋ ዘለኹም ኣብዚኣ ነይራ እታ ፖይንት ኦፍ ኢንተረስት ናተይ ብዚኣ ቀጣን መስመር ዘላ መፂኡ ኣብዛ ኦርደር ብሎክ እዚኣ ኣትየ ከም ትሪእዎ ዘለኹም ከዓ ብሓደ ግዜ ንላዕሊ ወፂኡ ቴክ ፕሮፊት ወሲደ ማለት እዩ። ዕለት ኣብ ትሬዲንግ ቪው ናተይ ከርእየኩም እየ። ያ ኣብዚኣ ትሪእዋ ዘለኹም ኣብዚኣ ኣትየ ማለት እዩ። ስለዚ ረቡዕ ትማሊ ማለት እዩ ዕለት 31፣ ኣክቹዋሊ ኣይ ቲንክ ጁላይ 31 እያ ወዲኣ እታ ወርሒ ማለት እዩ። ስለዚ ዕለት 31 ኣትዮም ክትሪእዎ ትኽእሉ ኢኹም ማለት እዩ። ኦኬ፣ ሶ ናብ ፓወርፖይንት ናትና ንመለስ። ኦኬ፣ ስለዚ ናብቲ ናይ ሎሚ ትምህርትና ክንሓልፍ ኢና፣ ንኺድ። ኣክቹዋሊ ኣብዚ ከም ትሪእዎ ዘለኹም ሪስክ ማናጅመንት እንታይ ማለት እዩ ክንርኢ ኢና ማለት እዩ። ሕጂ ሪስክ ማናጅመንት ሲምፕሊ ካብ ክንገልፆ ማለት እዩ ነገራት ኣቕልል ኣቢልና ክግለፅ ከሎ ብዙሕ እንድዩ። ንኣብነት ኣብዚ ከም ትሪእዎ ዘለኹም the six፣ ኦኬ፣ ኣምፅአ፣ the six risk management tools you must have on your trading plan ይብለና ኣሎ ማለት እዩ። እዚኣቶም ኣብዚ ትሪእዎም ዘለኹም ዳርጋ ብምልኦም ማለት እዩ ኣብ ሪስክ ማናጅመንት እዮም ዝጠቓልሉ ማለት እዩ። ሕጂ እዚኣቶም ከዓ ነንባዕሎም ነናቶም ቪድዮ እዩ ክስራሓሎም ዝኽእል። ምክንያቱ ከም ትሬደር ስፔሻሊ ከዓ ከም ፕሮፌሽናል ትሬደር እንዳኾንና ክንከይድ ከለና ነናቶም ቪድዮታት የድልዮም እዩ ማለት እዩ። ኣክቹዋሊ ግን ኣብዚ ከም ትሪእዎ ዘለኹም ንኣብነት ኣብ ናትና ሪስክ ማናጅመንት ክህልውና ዝግብኦም ነገራት ይብለና ኣሎ። ስቶፕ ሎስ ኤንድ ታርጌት ሌቨል ክህልወካ ኣለዎ። ሪስክ ሪዋርድ ሬሽዮ ክህልወካ ኣለዎ። ፖዚሽን ሳይዝ ክትፈልጥ ኣለካ። ሪስክ ፐር ትሬድ ክንደይ ክትገብር ከም ዘለካ ክትፈልጥ ኣለካ። ትሬዲንግ ሩልስ ወይ ከዓ ናይ ትሬዲንግ ናትካ ሕግታት ክህልውካ ኣለዎም፣ ፈለው ትገብሮም ማለት እዩ። ሌቨሬጅ ኤንድ ማርጂን ናትካ ክትፈልጦ ኣለካ ብዝግባእ ማለት እዩ። ኦረዲ ርኢና ኢና እዚ ሌቨሬጅ ኤንድ ማርጂን ዝብል ትዝክሩ ተኾንኩም ኣብ ኣይ ቲንክ ኣብ ቅድሚ ICT ክትፈልጥዎ ዘለኩም ነገራት ኢና ርኢናዮ። ስለዚ እዚኣቶም ኣትሊስት ኣብ ሪስክ ማናጅመንት ናትካ ኢንክሉድ ክኾኑ ኣለዎም ወይ ከዓ ክህልውኻ ኣለዎም ይብለና ኣሎ ማለት እዩ። ዝተጠቓልሉ ወይ ከተጠቓልሎም ኣለካ እዩ ዝብል ዘሎ። ንሎማዓንቲ ከም ጀመርቲ ማለት እዩ ጃስት በዛ ቪድዮ እዚኣ ክጠቕመኩም ዝኽእል ነገር ብዛዕባ ሪስክ ማናጅመንት ከርእየኩም እየ። ሕጂ ኣብ ትሬዲንግ ኣርባዕተ ኣጋጣሚታት ኣለዉ። ኣርባዕተ ኣጋጣሚታት ኣለዉ ክብለኩም ከለኹ ሕጂ ትሬድ ክትገብር ከለኻ ወይ ፖዚሽን ምስ ከፈትካ ከጋጥመካ ዝኽእል ባይ ወይ ከዓ ሴል ምስ ገበርካሲ ከጋጥሙኻ ዝኽእሉ እዞም ኣርባዕተ እዚኦም ኣለዉ። ኣርባዕተ ክሳራ ወይ መኽስብ እዮም ዘለውና ማለት እዩ። እቶም ክልተ ክሳራ እዮም፣ እቶም ክልተ ከዓ መኽስብ እዮም። ሕጂ እቲ ቀዳማይ ቢግ ፕሮፊት እዩ። ቢግ ፕሮፊት ማለት ንኣብነት ሓደ ባይ ጌርካዮ እንድሕር ዳ ንላዕሊ ተወፂእልካ ኣጋጣሚ ከዓ ድንገት ኮይኑ ዜና ወይ ከዓ ኒውስ ተሓዊስዎ ብጣዕሚ ንላዕሊ ተወፂኡ ክትኸስብ ትኽእል ኢኻ። 1 to 5 ወይ ከዓ 1 to 7 እንድሕር ዳ ታርጌት ተጌርካ እዚ ቢግ ፕሮፊት ንብሎ። ብዓብዪ ክትኸስብ ከለኻ ማለት እዩ። ዓብዪ ክትኸስብ ትኽእል ኢኻ። ኣብ ትሬዲንግ ዓብዪ ክትኸስብ ትኽእል ኢኻ። ባይ ዘ ወይ ኣብ ትሬድ ኣብ ትገብርሉ ኣይ ዶንት ኖው ተጋጢሚኩም ኣብ ዴሞ ገለ ተሊኹም ሕጂ ኣብ ዴሞ ተጋጢሚኩም ኣይፈልጥን እየ፣ ግን ኣብ ትሬድ ትገብርሉ እዋን ኣብ ዝኾነ ግዜ ሓደ ፐርፌክት ዝኾነ ሴትኣፕ ትረኽቡ ኢኹም። ብናትኩም ሞዴል መሰረት ትረኽቡ ኢኹም። ሶ ስለዚ እስኪ እዚኣ ፐርፌክት ዝኾነት፣ ፐርፌክት እኳ የለኒ ግን እዚኣ እስኪ ክወስዳ እየ ኢልኩም ትኣትዉ እሞ ድሕሪኡ ከዓ ቢግ ፕሮፊት ክትረኽቡ ትኽእሉ ወይ ከዓ ብዓብዪ ክትኸስቡ ትኽእሉ ኢኹም ኢና ንብል ዘለና። ካልእ እንታይ ከጋጥመና ንኽእል? ስሞል ፕሮፊት እውን ከጋጥመና ይኽእል እዩ። ስሞል ፕሮፊት ብሬክ ኢቭን ክኸውን ይኽእል እዩ። ንኣብነት ንላዕሊ ወፂኡ ድሕሪኡ ናትኩም ስቶፕ ሎስ ምስ ተፀጋዕኩሞ ተመሊሱ ከውፃኩም ከሎ ስሞል ፕሮፊት ከጋጥመና ይኽእል። ንእሽተይ መኽስብ ማለት እዩ። ንእሽተይ መኽስብ። ኦኬ፣ ካልእ እንታይ ከጋጥመና ይኽእል? ካልእ እንታይ ከጋጥመና ይኽእል? ስሞል ሎስ ከጋጥመና ይኽእል እዩ። ንእሽተይ ክሳራ እውን ከጋጥመና ይኽእል እዩ። ንእሽተይ ክሳራ ክብለኩም ከለኹ ብዝተፈላለየ ብናትኩም ሪስክ ብዝገበርኩሞ መልክዕ ክሳራ ከጋጥመኩም ይኽእል እዩ። ኣብ ትሬዲንግ ጃስት ክሳራ ፓርት ኦፍ ዘ ፕላን ወይ ፓርት ኦፍ ዘ ጌም ወይ ከዓ ከምዚ ዘጋጥም ንክሳራ ክተወግዶ ኣይትኽእልን ኢኻ። ኢቭን እቶም ፕሮፌሽናል ዝበሃሉ ትሬደራት ማለት እዩ፣ እቶም ኣለዉ ዝበሃሉ ትሬደራት ንክሳራ ኣይወግድዎን እዮም። ንክሳራ ምውጋድ ማለት ፕሮፊቴብል ክትኾነሉ ትኽእለሉ ተኽእሎታት ምፅባብ ማለት እዩ። ሪስክ ዘይምውሳድ እዩ ወይ ከዓ ትሬድ ዘይምግባር። ትሬድ ተዘይገርካ ጥራይ ኢኻ ንሎስ ወይ ከዓ ንክሳራ ጠጠው ከተብሎ ትኽእል። ግን ጠጠው ከተብሎ ትኽእል እንታይ ኣሎ ተልኩምኒ፣ ቢግ ሎስ ኣሎ። ቢግ ሎስ ክንብል ከለና ዓቢ ክሳራ ማለት እዩ። ዓቢ ክሳራ። ንኣብነት ኣብዛ ስእሊ እዚኣ ተመልከቱ። ንኣብነት ኣብዚኣ እስኪ ሕጂ ሓደ ሪስክ ፈሎው ዝገብር ሰብ፣ ሪስክ ማናጅመንት ዘለዎ ሰብ፣ ንኣብነት ሎማዓንቲ ንላዕሊ ይወፅእ፣ ፅባሕ ይወርድ፣ ድሕሪኡ ኸዓ ንላዕሊ ይወፅእ፣ ይወርድ፣ ንላዕሊ ይወፅእ፣ ይወርድ፣ ንላዕሊ ይወፅእ፣ ይወርድ። እቲ መኽስብ እዩ፣ እቲ ፕሮፊት ናቱ እዩ፣ መኽስብ ኢና ንርኢ ዘለና። ንላዕሊ ይወፅእ፣ ይወርድ፣ ከምዚ እናበለ ይኸይድ። ሓደ ሪስክ ፈሎው ዝገብር ሰብ ማለት እዩ። ሪስክ ናቱ ዝኽተል ሰብ፣ ሪስክ ማናጅመንት ዘለዎ ማለት እዩ። ንኣብነት ዜሮ ባላንስ ተኮይኑ ኣብዚ 10,000 በፅሕ ማለት እዩ። ኦኬ፣ 10,000 በፅሕ ንበሎ። ሓደ ቢግ ሎስ ዘይወግድ ሰብ ከ እንታይ ይገብር? ሓደ መዓልቲ ዜሮ ኣለዎ ኣብዚ፣ ኣብዚ ኸዓ 10,000 ኣሎ፣ 10K ንበሎ። ሕጂ እንታይ ይገብር? ሓደ መዓልቲ ድንገት ኣብዚ ከባቢ ይመፅእ፣ 8,000 ከባቢ ይመፅእ። ግን እንታይ ይኸውን ሽዑ? ካልኣይ መዓልቲ ኸዓ ጠቕሊሉ እንታይ ይኸውን? ታሕቲ ይወርድ። ድሕሪ ናብዚ 8,000 ንክበፅሕ ኸዓ ካልእ ክልተ ቅነ፣ ሰለስተ ቅነ፣ ክልተ ወርሒ ክወስደሉ ይኽእል። ኦኬ፣ ይበፅሕ። ድሕሪ ኸዓ ጠቕሊሉ ክራሽ ይገብር። ሓደ መዓልቲ 10,000 በፅሕ። ድሕሪኡ ንፅባሒቱ ኸዓ ዜሮ ወርድ። ሕጂ እንድሕር ዳ ሪስክ ማናጅመንት ተዘይሃሊኩም ኣብ ትሬዲንግ መኽስብ ክትሰርሕሉ ትኽእሉ ዘሎ ተኽእሎ ብጣዕሚ ጸቢብ ማለት እዩ። ንምንታይ? ኣብ ትሬዲንግ ኩሉ ግዜ ከም ንፈልጦ ማለት እዩ፣ ስትራተጂ፣ ሪስክ ማናጅመንት ኣየድልየካ። ንኣብነት ትሬዲንግ 50% ዊን ሬት ኣለካ፣ ዋላ ሓደ ፍልጦ ዘይብልካ ከለኻ። ገጢምኩም ክኸውን እዩ። መጀመርያ ጅምብር ኣብ ዘበልኩምሉ፣ ትም ኢልኩም ኣብ ዝኾነ ቦታ ባይ ትብሉ እሞ፣ ብዙሕ ገንዘብ ትሰርሕ። ማርኬት ንላዕሊ ይወፅኣልካ፣ ገንዘብ ትሰርሕ። ሽዑ ኸ፣ ኦኬ፣ ኦ ማይ ጋድ፣ ስለዚ ኣነ ድሕሪ ሕጂ ብዙሕ ገንዘብ እየ ክሰርሕ፣ ገለ ኢልካ፣ በቃ ተስፋ ትገብር። ድሕሪኡ እንታይ ተጋጥመካ? ትኸስር፣ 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 ትኸስር። ኣካውንትኻ ብለው ትገብሮ ሽዑ። ኣካውንትኻ ተቃፅሎ። ካልእ ኣካውንት ትጅምር እንደገና። ሽዑ እዩ ዝበላሸወካ ማለት እዩ። ከም ጀመርቲ ትሬደር፣ ካብ ናተይ ዘለኒ ተመክሮን ካልኦት ፕሮፌሽናል ዝኾኑ ትሬደራት ከም ዝብልዎ ማለት እዩ። ናይ መጀመርያ ክትፈልጥዎ ዘለኩም ሪስክ ማናጅመንት ክህልወኩም ኣለዎ። ሪስክ ማናጅመንት ስቶፕ ሎስ ግድን እዩ ማለት እዩ። ስቶፕ ሎስ፣ ስፔሻሊ ከዓ ስቶፕ ሎስ ማለት እዩ ካብ ትሬዲንግ ዓለም ዝወፃእካላ ወይ ከዓ ክሳራ ዘጋጠመልካ ዝኸሰርካሉ መዓልቲ ኣይኮነን። እንታይ እዩ? ብዘይ ስቶፕ ሎስ ትሬድ ዝገበርካሉ መዓልቲ ኢኻ ከሲርካ ማለት እዩ። ስለዚ፣ ቢግ ሎስ ከዓ ከነወግደሉ ንኽእል ኣጋጣሚታት ኣሎ። ከመይ ገርና ኢና ቢግ ሎስ ከነወግድ ንኽእል፣ ግን ከዓ ከመይ ገርና ኢና ቢግ ፕሮፊት ከነዕቢ ንኽእል ኢና ንርኢ ዘለና ሕጂ። ቢግ ሎስ ብሪስክ ማናጅመንት ገርና ከነወግዶ ንኽእል ኢና። ዋላ ሙሉእ ብሙሉእ እኮ ነወግዶ ተዘይከኣልና ግን ክንቅንሶ ንኽእል ኢና። ቢግ ፕሮፊት ከ ብምንታይ ከነዕብዮ ንኽእል? ቢግ ፕሮፊት ከ ብናትና ስትራተጂ ገርና ከነዕብዮ ንኽእል ኢና። ናትና ትዕግስቲ ንማርኬት ኩሉ ግዜ ትሬድ ከይገበርና፣ you know፣ ፕሮባብሊቲ ናትና ብምውሳኽ ቢግ ፕሮፊት ከነዕብዮ ንኽእል ኢና። ቢግ ሎስ ግን ከነንእሶ ንኽእል ኢና ኢና ንብል ዘለና ማለት እዩ። ሶ፣ ሕጂ ከመይ ገርና ኢና እዚ ቢግ ሎስ ከነቕንሶ ንኽእል፣ ክንርኢ ኢና ማለት እዩ። ስለዚ ናብቲ ቀጻሊ፣ ናትና ፓወርፖይንት ኣሕልፈኩም እየ። ኦኬ፣ ሕጂ ኣብዚ ከም ትሪእዎ ዘለኹም ሪስክ ቱ ሪዋርድ ሬሽዮ ብለና ኣሎ ርእስትና። ሪስክ ቱ ሪዋርድ ሬሽዮ እንታይ ማለት እዩ? ቅድሚ ምርኣይና ግን እንታይ ክንርኢ ኢና? ኣብዚ ከም ትሪእዎ ዘለኹም፣ ኦኬ፣ ሪስክ እንታይ ማለት እዩ? ክንርኢ ኢና። ሪስክ እንታይ ማለት እዩ? Number of pips from entry price to stop loss ብለና ኣሎ። ሪስክ እንታይ ማለት እዩ? ንሕና ንኣብነት ኣብዚ ባይ ገርና ንብል ኣለና። ንኣብነት ኣብዚ ከም ትሪእዎ ዘለኹም እንታይ ገርና ኣለና? ባይ ገርና ንብል ኣለና። ሕጂ ኣብዚኣ እንድሕር ደኣ ባይ ተጌርና፣ ካብዚ ኢንትሪ፣ እዚ እንታይ ይበሃል? ኢንትሪ ይበሃል፣ መእተዊ ማለት እዩ። ዳኣተናሉ ቦታ ኢንትሪ ንብሎ ኢና። ፖዚሽን ዝኸፈትናሉ ማለት እዩ። ሕጂ ካብዚ ኢንትሪ ናትና፣ ካብዚ ኢንትሪ እዚ ናትና፣ ካብዚ ኢንትሪ እዚ A ንበሎ ማለት እዩ። ክሳብ ኣብዚ ስቶፕ ሎስ ናትና ማርኬት ዘውፃእና SL ኢልና ኣቐሚጥናዮ ዘለና፣ ኣብዚ ዘሎ ዘጋጥመና ክሳራ እንታይ ይበሃል ማለት እዩ? ሪስክ ይበሃል። ወይ ከዓ ሪስክ ዝገበርናዮ ማኒ ማለት እዩ። ሪስክ ሲ ቃል ብቃሉ ከም ትፈልጥዎ ሲ ኣብ ሓደጋ ዘሎ ነገር ማለት እዩ፣ ወይ ሓደጋ ዘለዎ ነገር ማለት እዩ። ስለዚ ሪስክ ዝገበርናዮ ገንዘብ ኣብ ትሬዲንግ እንታይ ንብሎ ማለት እዩ? ኣብ ሓደጋ ዘሎ ገንዘብ እዩ። እንታይ ማለት እዩ ብኻልእ ኣዘራርባ? ማርኬት እንድሕር ዳ ተቃራኒ ናትና ተኸይዱ፣ ማርኬት ናትና ተቃራኒ ተኸይዱ፣ እቲ ሪስክ ጌርናዮ ዘለና ገንዘብ እንታይ ክኸውን እዩ ማለት እዩ? ክንከስሮ ኢና፣ ሎስ ክንገብሮ ኢና ማለት እዩ። ሕጂ ክንከስሮ ኢና ንብል ዘለና ማለት እዩ። ብተቃራኒ ናቱ ከዓ እንታይ ኣለና ኣብዚ? ኣብዚ ከም ትሪእዎ ዘለኹም ሪዋርድ ከዓ ኣለና፣ ሪዋርድ ኣለና። ኦኬ፣ እዚኣ ግዝፍ ከብላ። ኣብዚ ከዓ እንታይ ኣለና? ሪዋርድ ኣለና። Reward, a number of pips from entry price to take profit ብለና ኣሎ። ሪዋርድ ከዓ እንታይ ማለት እዩ? ካብዛ ዝኣተናላ ክሳብ ናትና TP ማለት እዩ፣ ቴክ ፕሮፊት ማለት እዩ። ፕሮፊት ናታ ክሳብ ንወስደሉ። ማርኬት ሕጂ ንታሕቲ ተኸይዱ ናብ ሪስክ ይኸይድ ኣሎ ማለት እዩ። ንላዕሊ ድሕር ከምዚ እናገበረ ተወፂኡ ከዓ ናበይ ይኸይድ ኣሎ ማለት እዩ? ናብ ናትና TP ይኸይድ ኣሎ። ሪዋርድ ማለት ከዓ ብመንፅር ናይቲ ሪስክ ዝገበርናዮ ገንዘብ ሽልማት ክንረክብ ከለና ዝዓይነቱ ገይርኩም ክትርጉሞ ትኽእሉ ኢኹም፣ ብቃል ብቃሉ ክትርእይዎ ከለኹም ማለት እዩ። ግን እንታይ ማለት እዩ? ኣብ ፎሬክስ ሪዋርድ ዝገበርናዮ ከዓ ክንድዚ ሪስክ ጌርና ክንድዚ ትንረኽቦ ማለት እዩ። እሱ እቲ ሪዋርድ ዝበሃል፣ ወይ ከዓ ካብቲ መእተዊና ክሳብ ኣብቲ ናትና ፕሮፊት ንወስደሉ ዘሎ ፒፕስ ናይ ማርኬት ሪዋርድ ኢልና ክንፅውዖ ንኽእል ኢና እዩ ዝብለና ዘሎ ማለት እዩ። ኦኬ፣ ካብዚ ቀፂልና ንኽእል እንታይ ኣለና ኣብዚ? ሪስክ ቱ ሪዋርድ ሬሽዮ፣ ብዙሕ ግዜ RRR ተባሂሉ ይፀሓፍ እዩ ኣብ ፕሮፕ ፊርምስ ብዙሕ ግዜ ማለት እዩ። ሪስክ ዲቫይድድ ባይ ሪዋርድ ማለት እዩ። ሲምፕሊ ጃስት ሎጂክ እዩ እዚ ነው። ክንድዚ ሪስክ ጌርካ ክንድዚ ክረክብ እየ ኢልካ ክትሓስብ ከለኻ ሪስክ ቱ ሪዋርድ ሬሽዮ ይበሃል። ሕጂ ንኣብነት ሪስክ ክንደይ ኢኻ ሪስክ ትገብር ዘለኻ? ንኣብነት ሪዋርድ ሬሽዮ ብለና ኣሎ። እዚ ብማተማቲካሊ ክንሪኦ ተኮይና ሪዋርድ ሬሽዮ ሪስክ ኦቨር ወይ ከዓ ዲቫይድድ ክምቀል ንሪዋርድ እዩ። እንታይ ማለት እዩ? ንኣብነት ኤግዛምፕል ኣብዚ ንርኢ። ኤግዛምፕል እንታይ ብለና ኣሎ ኣብዚ? ንኣብነት ሪስክ ዝገበርናዮ 10 ፒፕ ተኮይኑ፣ ንኣብነት ካብዚ ናብዚ፣ ካብ A ናብ B ንብሎ ዘለና ኣብዚ ማለት እዩ፣ 10 ፒፕ ተኮይኑ ሪስክ ናትና ክንደይ ማለት እዩ? 10 እዩ። ሪዋርድ ናትና ኸ 4 እዩ። 10 ን4 ክንመቕሎ ከለና ክንደይ እዩ? ከምዚ እዩ ዝመፅእ። ኦኬ፣ 1 ኦቨር 4 ክመፀልና እዩ። ብኻልእ ኣዘራርባ እንታይ ማለት እዩ? 1 ሬሽዮ ቱ 4 ማለት እዩ። ሓደ ሪስክ ጌርና ንክንደይ ታርጌት ንገብር ኣለና ማለት እዩ? ን4 ታርጌት ንገብር ኣለና። ንኣብነት ኣብዚ ስእሊ ምፅኦ ዘለኹ ሕጂ ኣነ ኣብዚ ከም ትሪእዎ ዘለኹም ሬሽዮ፣ ሪስክ ሪዋርድ ሬሽዮ ብለና ኣሎ፣ ርእይዎ ኣብዚ። ኦኬ፣ ፀሊም ሕብሪ ክገብሮ እስኪ። ኦኬ፣ ኣብዚ ከም ትሪእዎ ዘለኹም ሪስክ ኦቨር ሪዋርድ ኢልና ኣሎ። ሬሽዮ ናትና ክንደይ ማለት እዩ? 3 እዩ። እንታይ ማለት እዩ? 1 ሪስክ ጌርና 3 ንረክብ ኣለና ማለት እዩ። ወይ ከዓ ኣብዚ ከም ትሪእዎ ዘለኹም 4 ሪስክ ጌርና ክንደይ ንረክብ ኣለና? 13። እዚ ማለት ሰለስተ ዕፅፊ ናይዚ ሪስክ ጌርናዮ ዘለና ገንዘብ ሰለስተ ዕፅፊ ታርጌት ንገብር ኣለና ማለት እዩ። እዚ ኦረዲ ንዓኻትኩም ከብደኩም ኣይብልንን፣ ግን ኣብዚ ከም ትሪእዎ ዘለኹም in this trade we can get four times our risk if we were to risk 100 ብለና። ንኣብነት 100 ዶላር ሪስክ ተንገብር ነርና፣ ኣብ ክሳራ ተንእቱ ነርና። And then እዛ ትሬድ እዚኣ እንድሕር ዳ ተረኺብናያ ብለና ኣሎ። እዛ ትሬድ ኣብዚ ኤግዛምፕል ንጥቀመላ ዘለና ተረኺብናያ ክንደይ ምኸሰብና ማለት እዩ? 400። 100 ሪስክ ጌርካ 400፣ 1 ዶላር ሪስክ ጌርካ 4 ዶላር ከም ምርካብ እዩ ማለት እዩ፣ ሪስክ ቱ ሪዋርድ ሬሽዮ ዝበሃል ማለት እዩ። ሕጂ ኣብ ትሬዲንግ እዚ ሓደ ካብቲ ፓርት ናይ ሪስክ ማናጅመንት እዩ ማለት እዩ። ምክንያቱ ክንደይ ኢኻ ሪስክ ትገብር ዘለኻ፣ ክንደይ ኢኻ ክትረክብ ትፈልጥ ኣለካ። ኦኬ፣ ንኣብነት ኣብዚ፣ ኦኬ፣ ኣብዚ ሳሌዳ ክመፀልኩም እየ። ንኣብነት ኣብዚ ንምፃእ ሕጂ። ንኣብነት፣ ኦኬ፣ ኣብዚ ሕጂ፣ ኦኬ፣ ንኣብነት ማርኬት ከምዚ ኢሉ ኣሎ፣ ከምዚ ኢሉ ድሕሪኡ እንታይ ኣሎ ማለት እዩ? ማርኬት ከምዚ ኢሉ መፂልና ኣሎ። ኦኬ፣ ኣብዚ ኦርደር ብሎክ ረኺብኩም ኣለኹም ንበል። ሕጂ ኦርደር ብሎክ ረኺብና ኣለና ንበል። ማርኬት ኢልኩሞ ዘለኹም ክሳብ ኣብዚ ጥራይ ክንቀሳቐስ ኢልና ኣለና። ሕጂ ንኣብነት ኣቲና ኣብዚ ሴል ጌርና ኣለና ንበል። እንድሕር ደኣ ሪስክ ቱ ሪዋርድ ሬሽዮ ናትና፣ እዚ እንድሕር ዳ ተኮይኑ ናትና ሪስክ ዝገበርናዮ እንድሕር ዳ ሰለስተ ዕፅፊ ከርክበና ዘይክእል ተኮይኑ፣ ሰለስተ ዕፅፊ ከርክበና ዘይክእል ተኮይኑ እንታይ ክንገብር ኣለና ማለት እዩ? ኦኬ፣ ትሬድ ክንወስድ ኣለና። እታ ፖዚሽን እሳ ዋላ ፐርፌክት ትኹን፣ ኢቨን ንናትኩም ሞዴል ዋላ እንድሕር ዳ ትምችእ ተኮይና፣ እንድሕር ዳ ሓደ ሪስክ ጌርኩም ክልተ ዘየርክበኩም ተኮይኑ ወይ ሰለስተ ዘየርክበኩም ተኮይኑ ወይ ኣርባዕተ ክትረኽብሉ ዘይትኽእሉ ተኾንኩም እንታይ ክኸውን ኣለዎ ማለት እዩ? ትሬድ ክትገብሩ የብልኩም። ዳትስ ዋይ ኢኻ ሕጂ ነፍሲ ወከፍ ዝረኸብናዮ ኦርደር ብሎክ ወይ ነፍሲ ወከፍ ዝረኸብናዮ ሴት ኣፕ፣ ንኣብነት ብፌር ቫሊ ጋፕ ክኸውን ይኽእል እዩ፣ ብብሬከር ብሎክ ክኸውን ይኽእል እዩ፣ ፌለር ስዊንግ ክኸውን ይኽእል እዩ፣ ብዝተፈላለየ ማለት እዩ። ብዝተፈላለየ ካብቲ ናይ ICT ሞዴላት ናይ ሴት ኣፕ ማለት እዩ፣ ናይ ሞዴሊንግ ቱ ኦፐን ፖዚሽንስ ዝብሎም ማለት እዩ። ተረኺብኩም ኣብ ነፍሲ ወከፍ ኣይኮንኩም ትኣቱ። ኣብ ነፍሲ ወከፍ ዝረኸብኩም ኦርደር ብሎክ፣ ዝረኸብኩሞ ፌር ቫሊ ጋፕ ኣይኮንኩም ትኣቱ። ኣበይ ኢኹም ትኣቱ? ስፐሲፊካሊ ንዓኻትኩም ክህበኩም ዝኽእል እቲ ናትኩም ትኽክል ዝኾነ ሪስክ ቱ ሪዋርድ ሬሽዮ ክህበኩም ዝኽእል ፖዚሽን ኢኹም ትኸፍቱ ማለት እዩ። ተዘይኮይኑ ኸ ዋን ቱ ዋን ተኮይኑ ኣይዋፃናን። ሎንግ ተርም ድሕሪ ዓመት፣ 2 ዓመት፣ 3 ዓመት፣ 4 ዓመት፣ 10 ዓመት፣ 20 ዓመት፣ ኢቨን ሪታየር ኮንኩም ከለኹም እውን ትሬድ ክትሰርሕሉ ትኽእሉ ሞያ ኢና ንመሃር ዘለና። ዳትስ ዋይ ኢኻ ኸ ሎንግ ተርም ኢኻ ትርኢ። ድሕሪ ዓመት፣ 2 ዓመት ከም ዘለኻ ተቖፂርካ ሎማዓንቲ ደስ ክብለካ ይኽእል እዩ። ሎማዓንቲ ዋን ቱ ዋን፣ ሓንቲ ሪስክ ጌርካ፣ 1 ዶላር ሪስክ ጌርካ 1 ዶላር ንክትረክብ ሎማዓንቲ ደስ ክብለካ ይኽእል እዩ። ግን ከዓ ሎንግ ራን፣ ነዊሕ ግዜ፣ ሎንግ ተርም ኢልና ክንሪኦ ከለና ግን ኣየዋፃእካን። ስለዚ ዘየዋፃእካ ኸ በቲ ዘዋፃእካ መንገዲ ጥራይ ኢኻ ክትኸይድ ዘለካ ማለት እዩ። ስለዚ ሓደ ካብቲ ሪስክ ማናጅመንት ጠቕሊልኩም ክትሰብርዎ ዘይብልኩም ወይ ከዓ ሸለል ክትብልዎ ዘይብልኩም ማለት እዩ። እዚ ጉዳይ እዚ ማለት እዩ። ሪስክ ቱ ሪዋርድ ሬሽዮ ናትካ ኣዝዩ ኣዝዩ ኣገዳሲ እዩ ማለት እዩ። ኦኬ። ካብዚ ቀፂልና ኸ ናብቲ ቀፃሊ ናትና ኣርእስቲ ክንሓልፍ ኢና ማለት እዩ። ሕጂ how much to risk per trade ይብለና ኣሎ። ክንደይ ኢና ኣብ ነፍሲ ወከፍ ትሬድ ንኣትወሉ ክንደይ ኢና ሪስክ ክንገብር ንኽእል? ክንደይ ኢና ሪስክ ክንገብር ንኽእል? ኦኬ፣ ሶ ክንደይ ኢና ሪስክ ክንገብር ንኽእል? ሕጂ ካብ ብዙሓት ፕሮፌሽናል ዝኾኑ ትሬደራት ተመክሮ ማለት እዩ። Most successful trader do not risk more than 2% of their balance per trade። ኣብ ነፍሲ ወከፍ ትሬድ ትገብርዎ፣ ኢቨን ብዙሓት ፕሮ ዝኾኑ ትሬደራት ማለት እዩ፣ ልዕሊ 2% ናቶም ናይ ኣካውንት ናቶም ባላንስ ትሬድ ኣይገብሩን እዮም ወይ ከዓ ሪስክ ኣይገብሩን እዮም። ጠቕሊሎም ሪስክ ኣይገብሩን እዮም። ኢቨን እዚ 2% ፕሮፌሽናል ትሬደር እንተኾንኩም እዩ ማለት እዩ። ፕሮፌሽናል ትሬደር ማለት ነዊሕ ዓመት ልምዲ ዘለዎም፣ 10 ዓመት፣ 20 ዓመት፣ 5 ዓመት እንታይ ተመክሮ ዘለዎም ማለት። እንድሕር ጀመርቲ ትሬደር ተኾንኩም ልዕሊ 1% ሪስክ ክትገብሩ የብልኩም ማለት እዩ። እንድሕር ድሕሪ ግዜ፣ ድሕሪ ነዊሕ ግዜ ኣዝዮም ፕሮፊቴብል ትሬደር ክትኾኑ ተኾንኩም ማለት እዩ። ስለዚ ኣብዚ ከም ትሪእዎ ዘለኹም ንኣብነት 20 ትሬድ ክንወስድ ኢና። ኣብዚ ባላንስ ኣለና። ኣብዚ ከም ትሪእዎ ዘለኹም 1 2 3 ኣለና። ኣብዚ ክንደይ ሪስክ ትገብር? ንኣብነት እዚ A ንበሎ፣ እዚ ከዓ B ንበሎ፣ እዚ C ክንብሎ ኢና፣ D እውን ክንርኢ ኢና። ሕጂ A ኣብዚ ከም ትሪእዎ ዘለኹም ኣብ ነፍሲ ወከፍ ትሬድ ዝገብሮ 10% ሪስክ ዝገብር፣ 10% ሪስክ ዝገብር እንታይ ማለት እዩ? ባላንስ ናቱ ከ ክንደይ? 5,000 ዶላር እዩ ናትኩ ባላንስ ከዓ ንብል ኣለና። 5,000 ዶላር እንድሕር ዳ ኮይኑ ባላንስ ንሱ ክንደይ እዩ ሪስክ ዝገብር? 10% ሪስክ ዝገብር። 10% ከ ክንደይ ማለት እዩ? 10% ማለት ከዓ ናይ 5,000 10% 500 እዩ ዝመፅእ ዘሎ። 500 ሪስክ ይገብር። ኣብ ቀዳማይ መዓልቲ ትሬድ ናቱ ሎስ ተጋጢምዎ፣ ክሳራ ተጋጢምዎ፣ ክንደይ ይኸስር ማለት እዩ? 500 ይኸስር። ክንደይ ሚእታዊት ናይ ኣካውንት ናቱ ይኸስር ማለት እዩ? 10% ናይ ኣካውንት ይኸስር ማለት እዩ። እዚ እንታይ ማለት እዩ? ብኻልእ ኣዘራርባ ብፕሮፕ ፊርም ማለት እዩ። ብፕሮፕ ፊርም ማለት ፈንድ ኣካውንት ዝህቡ ማለት እዩ፣ ባላንስ ዝህቡ ማለት እዩ። ኣክቹዋሊ ብዛዕባ ፈንድ ኣካውንት ካልእ ቪድዮ ክሰርሕ እየ ማለት እዩ። ሕጂ ኦልሬዲ ብሎው ጌርካዮ ኣለኻ ኣካውንትኻ። ፈንድ ኣካውንት ወይ ከዓ እዞም ፕሮፕ ፊርምስ ንብሎም 10 ሚእታዊ ጥራይ ካብቲ ባላንስ ናትካ ኢኻ ትሬድ ክትገብር ትኽእል እዮም ዝብሉኻ። ሕጂ ናትካ ገንዘብ ንኣብነት 5,000 ግን ናትካ ገንዘብ ተኾይኑ ንበል እሞ 10 ሚእታዊት ሪስክ ክትገብር ተኾንካ ኣብ ካልኣይ መዓልቲ 19 ሚእታዊት ናይ ኣካውንቱ ይኸስር። ኣብ 20 መዓልቲ ኣብዞም ትሪእዎ ዘለኹም 88 ሚእታዊት ናይ ኣካውንቱ ይኸስር ማለት እዩ። እዚ ማለት ንላዕሊ ንክትመልሶ እቲ ኣካውንት ካብ 600 ናብ 5,000 ንክትመልሶ ጠቕላላ ክንደይ ሚእታዊት ኢኻ ክትሰርሕ ዘለካ? 88 ሚእታዊት ኣይኮንካን ክትሰርሕ ትኽእል። ናብ ከባቢ 1,000 ዝኸውን ኢኻ እንታይ ይበሃል ትሰርሕ ማለት እዩ። ናብ ከባቢ 800፣ 700 ፐርሰንት ሰሪሕኻ ኢኻ ናብዛ 5,000 ክትመልሶ ትኽእል እቲ ኣካውንት ናትካ። እቲ ባላንስ እንዳነኣሰ ስለ ዝመፅእ ንታሕቲ ንላዕሊ ክወፅእ ተኾይኑ ብጣዕሚ እዩ ከቢድ። ኣክቹዋሊ እቶም ትሬድ ትገብሩ ሰባት ትፈልጡ እዮም። ካብ ሎስ ንላዕሊ ናብ ፕሮፊት ንክትወፅእ ብጣዕሚ እዩ ከቢድ። ካብ ፕሮፊት ንታሕቲ ንክትወርድ ይቐሊል እምበር ካብ ክሳራ ንላዕሊ ንክትወፅእ ኣዝዩ ልዑል ዝኾነ ሪስክ ማናጅመንት እዩ ዘድልየካ ማለት እዩ። ሕጂ B ከዓ እንታይ ይገብር? B ከም ትሪእዎ ዘለኹም 2 ሚእታዊት ሪስክ ዝገብር፣ ባላንስ ናቱ ተመሳሳሊ ምስ ናይዚ 5,000 ባላንስ ናቱ፣ ግን ፐር ትሬድ ናቱ 2 ሚእታዊት ጥራይ ሪስክ ዝገብር። ንሓንቲ ትሬድ 2 ሚእታዊት ጥራይ ሪስክ ዝገብር። ሕጂ ኣብ ቀዳማይ መዓልቲ ናቱ 2 ሚእታዊት፣ ኣብ ካልኣይ መዓልቲ 4 ሚእታዊት፣ ኣብ ሳልሳይ 6 ሚእታዊት ይኸስር። ኦኬ፣ ንኣብነት ኣብ ሻድሻይ ንምፃእ ወይ ኣብ ሻውዓይ ንምፃእ። ኣብ ሻውዓይ መዓልቱ፣ ሻውዓይ መዓልቲ እንድሕር ሉዝ ተገይሩ እንታይ ከም ዘጋጥመካ ይፍለጥ። ኣብ ትሬዲንግ ሸውዓተ ግዜ ሉዝ ከጋጥመካ ይኽእል እዩ። ዋይ? ምክንያቱ ጋራንቲ የለን። ሓደ ሓደ ግዜ ከዓ ሸውዓተ ግዜ ፕሮፊት ክትረኽበሉ ትኽእል ኣጋጣሚታት ኣሎ። ሕጂ ነዚ ከመይ ጌርካ ኢኻ ማኔጅ ክትገብሮ እዩ እቲ ሓሳብ ማለት፣ ከመይ ጌርካ ማኔጅ ትገብሮ እዩ እቲ ለባም ምዃን ማለት እዩ። ወይ ከዓ ጥበብ ዝበሃል ንሱ እዩ ማለት እዩ ኣብ ፎሬክስ ትሬዲንግ ማለት እዩ። ሕጂ ኣብዚ ከም ትሪእዎ ዘለኹም ኣብ ሻውዓይ መዓልቲ 13 ሚእታዊት ዝኸስር ከሎ ኣብ ሻውዓይ መዓልቲ እዚ 10 ሚእታዊት ትሬድ ዝገብር ክንደይ ሚእታዊት? 50 ሚእታዊት ናይ ኣካውንቱ ከባቢ 2,500 ዝኸውን ከሲሩ። እዚ ኸ ክንደይ ከሲሩ ረእይዎ? 700 ጥራይ። ኣብ ሻውዓይ መዓልቲ 700 ጥራይ ከሲሩ ማለት እዩ። ዋይ? ሪስክ ማናጅመንት እዩ። ሪስክ ናቱ ናይዚ ዝሓሸ ማናጅመንት ኣለዎ ኢና ንብል ዘለና። እንድሕር ዳ ኣብዚ ተመፂና ሲ እዚ C ከዓ ባላንስ ናቱ 5,000 ተመሳሳሊ 1 ፐርሰንት ጥራይ ሪስክ ዝገብር። ኣብ ቀዳማይ መዓልቲ 1 ፐርሰንት፣ ኣብ ሻውዓይ መዓልቲ ተመፂና ሕጂ ረእይዎ 7 ፐርሰንት ጥራይ ሪስክ ዝገብር። እዚ እንታይ ማለት እዩ? ናብ ከባቢ 340 ጥራይ ካብ ኣካውንት ናቱ ከሲሩ ኣብ ሸውዓተ መዓልቲ ወይ ተመሳሳሊ ሓደ ሸውዓተ መዓልቲ ሉዝ ተጋጢምዎ ወይ ክሳራ ተጋጢምዎ ክጋጥሞ ዝኽእል ክሳራ እዚ ጥራይ እዩ። እሺ፣ ሕጂ ዳትስ ዋይ ኢኻ ከም ትሬደር ማለት እዩ ኩሉ ግዜ ናትኩም ሉዝ ማለት እዩ ወይ ከዓ ናትኩም ሪስክ ትገብርዎ ገንዘብ ማለት እዩ ትሕቲ 200 ክኸውን ኣለዎ። ናትኩም ተኮይኑ፣ ንኣብነት ናትኩም ገንዘብ ተኮይኑ ሌቨሬጅ ኣለካ ተወሳኺ ማለት እዩ። እሱ ርኢኻ 2 ሚእታዊት ሪስክ ክትገብር ትኽእል ኢኻ። ኣብ ፕሮፕ ፊርም ጀመርቲ ጠቕላላ ተኾንኩም ግን ኢቭን ኣነ ናተይ ፈሎው ዝገብሮ ማለት እዩ፣ ኢቭን ዝተማሃርክዎ ማለት ተማሂረ ሳቲስፋይ ዝኾንኩሉ ግን ከዓ ዋላ ሕጂ ፈሎው ዝገብሮ ዘለኹ ማለት እዩ። እዚ ስእልታት እውን ካብኡ የምፅኤ ማለት እዩ። ሕጂ let me show you፣ ንኣብነት ኣነ ፈሎው ዝገብሮ ሕጊ ከርእየኩም እየ። ንኣብነት how much to risk per trade ይብለና ኣሎ። ኣብዚ ከም ትሪእዎ ዘለኹም ንምፃእ ሕጂ ንኣብነት እንታይ ትገብር? ቀዳማይ መዓልቲ ኦኬ 2 ፐርሰንት እንድሕር ዳ ሪስክ ተጌርካ ሉዝ ተጋጢምካ ክሳራ ተጋጢምካ እንታይ ትገብር ማለት እዩ? ናብ 1 ፐርሰንት ሪስክ ምግባር ትወርድ ማለት እዩ። 1 ፐርሰንት ክሳራ ተጋጢምካ ናብ 50፣ ናብ 0.5 ሚእታዊት ፐርሰንት ሪስክ ምግባር ትወርድ። ንምንታይ ኢኻ? ምክንያቱ ኣብ ትሬዲንግ ንኣብነት ሓደ ሉዝ ተጋጢምካ ክሳራ ተጋጢምካ ፍርሒ ይውሰኾ እዩ። ኣብዛ ቀፃሊት ከዓ ከይከስር ዳ ኣብ ሳልሰይቲ ከይከስር ኢልካ ትፈርሕ ኢኻ። ዳትስ ዋይ ነቲ ፍርሒ ንክትቅንስ፣ ፍርሒ ብዝቐነስካዮ መልክዕ ከዓ ንስኻ ዊን ክትገብረሉ ትኽእል ወይ ከዓ ፕሮፊት ክትረኽበሉ ትኽእል ተኽእሎታት ናላዕለ እዩ ዝመፅእ ማለት እዩ። ፍርሒ እዩ ደፀግመካ ኣብ ትሬዲንግ ማለት እዩ፣ ከም ጀማሪ ትሬደር ማለት እዩ። ፊል ስለ ዝገብረኩም ንዓይ እውን ይርዳን እዩ ዝስምዓኩም ማለት እዩ፣ ከም ጀመርቲ ትሬደር ትሬድ ክትገብሩ ከለኹም ማለት እዩ። ዳትስ ዋይ ከዓ እንታይ ክትገብር ኣለካ? ንኣብነት ኣነ ሕጂ 2% እውን ትሬድ ሪስክ ኣይገብርን፣ ኔቨር። 1% ሪስክ ትገብር። 1% ሪስክ ጌርካ ክሳራ ተጋጢምካ ናብ 0.5% ትወርድ። ደጊሙ ክሳራ ተጋጢምካ ናብ 0.25% ትወርድ። እዚአን ኣነ ዝኽተል፣ ኣነ እዚአን ፈለው ዝገብር። ሰለስተ መዓልቲ እንድሕር ዳ ክሳራ ተጋጢምኒ ድሕሪኡ ሰለስተ መዓልቲ ትሬድ ኣይገብርን እየ ሰሙን ሙሉእ። ንኣብነት ሶኒ፣ ሰሉስ፣ ረቡዕ ክሳራ ተጋጢምኒ ዝመፅእ ዘሎ ሓሙስ ዓርቢ ትሬድ ኣይገብርን እየ። ቀዳመ ሰንበት ተዳልየ ከም ብሓድሽ ባክ ቴስት ገይረ ስትራተጂ ናተይ ፈቲነ ድሕሪኡ ከዓ ይምለስ ናብ ማርኬት ማለት እዩ። እዚአን ፈለው ዝገብረን ማለት እዩ። ኢቭን እንድሕር ዳ ከምዚ ዓይነት ስትራተጂ ሃሊካ፣ ከምዚ ዓይነት ሪስክ ማናጅመንት ሃሊካ ኣካውንት ናትካ ብሎው ኣይትገብሮን ኢኻ። ናብ ዜሮ ክትወርደሉ ዘሎ ተኽእሎ ዳርጋ ናብ ዜሮ እዩ ዝፀጋዕ። እቲ ፀገም እንታይ እዩ መሲልኩም? እቲ ፀገም እንታይ እዩ? ዋን ሪስክ ትገብር፣ ክሳራ ምስ ኣጋጠመካ ኦ ማይ ጋድ ከማልስ ኣለኒ እዚኣ ሎማዓንቲ ኢልካ 2% ትኣቱ። 2% ምስ ኣጋጠመካ ከማልስ ኣለኒ ኢልካ 4% ትኣቱ። ድሕሪ ኣካውንት ናትካ ብሎው ትገብሮ። መጨረሻ 8% ሪስክ ትገብር እሞ ብዘይ ስቶፕ ሎስ እየ ሕጂ እዚኣ ዝፍትና ንሓደ ኢልካ ትኣቱ ማለት እዩ። ድሕሪ ኣካውንት ናትካ ብሎው ትገብር። ብሎው ምስ ገበርካ ከም ጀመር ትሬደር ኣነ ፅቡቅ ገይረ ዝፈልጦ፣ ብሎው ምስ ገበርካዮ ዳርጋ ማርኬት ጥራይ ነብሱ እዩ ዝኾነልካ። ንስኻ ናብ ዝበልካዮ እዩ ዝኸይድ። ኣርባዕተ ሓሙሽተ ሽዱሽተ ግዜ ዝኸውን ንስኻ ናብ ዝሓሰብካዮ ማርኬት ይኸይድ። ሽዑ ብሎው ተዘይገብራ ነይረስ ምመለስክዎ ነይረ ገንዘበይ ትብል ሽዑ። ኖ ኣይኮነን፣ ኣቐዲምካ ኢኻ ሪስክ ማናጅመንት ናትካ ፈለው ትገብር ዘለካ። እንድሕር ዳ ዋይስ ትሬደር ተኾንካ ወይ ከዓ ለባም ትሬደር ተኾንካ ኣቐዲምካ ኢኻ ሪስክ ማናጅመንት ናትካ ፈለው ክትገብር ዘለካ ማለት እዩ። ሕጂ ንኣብነት ሪእዎ፣ ኣብዚ ከም ትሪእዎ ዘለኹም 2% እዩ ሪስክ ዝገብር። ኣብ ቀዳማይ መዓልቲ ናቱ 2% ከሲሩ ቀኒስዎ፣ ኣብ ካልኣይ መዓልቲ 1% ኣትዩ፣ which means ናይ 4900 1% ናብ 49 ኣከባቢ እዩ ዝመፅእ ዘሎ። I think ናብ፣ ያ፣ ናብ 49። ስለዚ 1% ሪኦ 2.98% ጥራይ እንዳቐነሰ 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 ኣብ ሻብዓይ መዓልቲ ክንደይ ሪስክ ክንደይ ገይሩ? እሺ ሂር 5% ጥራይ፣ 270 ጥራይ ከሲሩ ኣብ ሸውዓተ። ሸውዓተ ግዜ ከጋጥመካ ዝኽእል ሉዝ ከጋጥመካ ክእል ዶ? እወ ይኽእል እዩ። ኢቨን 20 እውን ከጋጥመካ ክእል። ኣብ 20 ተመፂኻ ርእይዎ፣ 11% ጥራይ ሉዝ ዝገብር፣ 11 ጥራይ ሉዝ ዝገብር ማለት እዩ። እዚ ማለት ከዓ ክንደይ ማለት እዩ? 20 ትሬድ 20 ክሳራ ከጋጥመካ ዘሎ ተኽእሎ ዳርጋ ብጣዕሚ ይፀቢብ። ግን ርእይዎ 20፣ ኢቨን 20%፣ ሶሪ፣ 20 ግዜ ትሬድ ገይሩ 11% ጥራይ እዩ። 10% ሪስክ ዝገብር ክንደይ ገይሩ? 88% ኣካውንት ዳርጋ ብሎው ገይርዎ እዩ ንሱ። እዚ ከማን ናትካ ተኮይኑ እምበር ክሳብ 88% ኣይወርዱኻን እዩ። 10% እዮም ዘውርዱኻ ፕሮፕ ፊርም ትሰርሑ ተኾንኩም፣ ትጥቀሙ ተኾንኩም ማለት እዩ። ዳትስ ዋይ ኢኻ ከዓ ዋይስ ትሬደር ክትኸውን ዘለካ። ሪስክ ማናጅመንት ተዘይሰርካዮ እመኑኒ ኣካውንትኩም ብሎው ኣይትገብሩን እዮም። ኣነ ብዙሕ ግዜ ብሎው ገይረ፣ ስፔሻሊ 2021 ኣብ ላይፍ ኣብ ዝኾነ ግዜ እዛ ቪድዮ ካልእ ኣርእስቲ ክሰርሓላ እየ። ግን ጠቕላላ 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 ኣካውንት ብሎው ዝገበርኩሉ ሰለስተ ኣርባዕተ ዝኸውን ኣካውንት ብሎው ዝገበርኩሉ ግዜ እዩ ነይሩ ማለት እዩ። ኩሉ እዚ ኣካውንት ብሎው ዝገበርኩ ከዓ ብሰንኪ ሪስክ ማናጅመንት ናተይ ፈለው ዘይምግባር እዩ ማለት እዩ። ስለዚ ሪስክ ማናጅመንት ናትኩም ኩሉ ግዜ ፈለው ክትገብሩ ዘለኩም፣ ክትገብሩ ኣለኩም ማለት እዩ። ስለዚ ሪስክ ፐር ትሬድ ኣብ ውሽጢ ኣብ ሓደ ግዜ ሪስክ ንገብሮ ገንዘብ ካብዘን ሰለስተ ዘረኣኹም ኣነ ሪኮመንድ ዝገብረኩም ማለት እዩ። እዚኣ ዓይነት ስትራተጂ እያ ማለት እዩ። ኢቨን 2% ግደፍዎ፣ 1% ጥራይ፣ 1% ትኣትዉ፣ ተኸሲርኩም 0.5 ትገብርዎ፣ ተኸሲርኩም 0.25 ትገብርዎ። ክሳብ መዓስ እዩ ግን? ክሳብ ናብዛ 1% ዝኸሰርኩምላ ትምለሱ ናብታ ኣካውንትኩም፣ ሪካቨሪ ይበሃል። ክሳብ ኣካውንትኩም ትሕውይዎ። 0.5 ተኸሲብኩም ሽዑ 0.5 ትኣትዉ፣ እንደገና ተኸሲብኩም 0.1 ትኣትዉ፣ ሶሪ፣ 1% ሪስክ ትገብሩ ማለት እዩ። በዚ መልክዕ እዚ ትሬድ ክንገብር ንኽእል ኢና። እዚ ከዓ ናይ ለባማት ትሬደር እንታይ ዝበሃል እዩ ማለት እዩ፣ ኣሰራርሓ እዩ ማለት እዩ። ንስኻትኩም እውን ለባማት ትሬደራት ክትኾኑ ስለ ዘለኩም ማለት እዩ። ኦኬ፣ ካብዚ ቀፂልና how much can we gain? ሕጂ ክንደይ ኢና ክንከስር ንኽእል ኢና ክንርኢ ፀኒሕና። ክንደይ ኢና ክንከስር ንኽእል ኢና ክንርኢ ፀኒሕና። ሕጂ ክንደይ ከ ክንከስብ ንኽእል ዝብል ከዓ ክንርኢ ኢና ማለት እዩ። ሕጂ ንኣብነት ንምፃእ ባላንስ ናትና ክንደይ እዩ መጀመርያ ምፍላጥ ኣገዳሲ እዩ። ኦኬ፣ ባላንስ ናትና ምፍላጥ እንታይ ማለት እዩ? ባላንስ ናትና 5,000፣ ኣብነት ኣቐዲምና ከም ዝረኣናዮ ባላንስ ናትና 5,000 ንብል ኣለና። ኦኬ፣ እዛ ፔሮ ምፃእያትኒ። ባላንስ ናትና 5,000 ምስቲ ናይ ዓንተዊ ናይ ሪስክ ንገብሮ ንዘራረብሉ ዝነበርና ኣተሓሕዝዎ ኢኹም። ሕጂ RR ናትና፣ ሪስክ ቱ ሪዋርድ ሬሽዮ ናትና ክንደይ እዩ? 2 ንበል ንኣብነት፣ ክልተ እዩ። ሓደ ሪስክ ጌርና ክልተ ኢና ንረክብ ንብል ኣለና። ሓደ ሪስክ ጌርና ክልተ ኢና ንረክብ። ሪስክ ዝገበርናዮ ኸ ክንደይ ኢና ሪስክ ንገብር? 1% ኢና ሪስክ ንገብር። ክንደይ ኢና ጠቕላላ ትሬድ ጌርና? 20 ኢና ትሬድ ጌርና ኣይኮነ? እቲ ኣቐድማ ኣቢላ ከም ዘራኹም 20 ኢና ቶታል ትሬድ ጌርና። እሞኾ 20 እንድሕር ዳ ትሬድ ተጌርና ዊን ሬት ዝበሃል ኣሎ ኸዓ። ዊን ሬት እንታይ ማለት እዩ? ካብ ቶታል ትሬድ ዝገበርካዮ፣ ካብ ቶታል ትሬድ ዝገበርካዮ ዊን ሬት ክንደይ ሚእታዊት ኢኻ ክትኸስብ ትኽእል፣ ክትረኽቦ ትኽእል ማለት እዩ። ዊን ክትገብሮ ትኽእል ካብ 20፣ ሕጂ 10 ንኣብነት፣ ካብ 20 ሲ ፍርቂ 10 እዩ፣ ሓቀይ ዶ? ክንደይ ሚእታዊት ማለት እዩ? ካብ 100 50% ዊን ሬት ኣለና ማለት እዩ። 50% ከዓ ትዝክርዎ ተኾንኩም እንታይ ኢልና ነርና? ሓደ ኣፍልጦ ዘይብሉ ትሬደር ሲ ትም ኢሉ መፂኡ ኣብ ለንደን ኦፐን ማለት እዩ ትሬዲንግ ኣብዚ ተልዩ ባይ ወይ ከዓ ሴል ብምግባር 50% ናይ ምዕዋት ተኽእሎ ኣለዎ ኢልና ነርና። ኣፍልጦ ዘይብሉ ከምዚ ናትና ብዛዕባ ሪስክ ማናጅመንት፣ ብዛዕባ ስትራተጂ፣ ካልኦት ኮንሰፕት ከይተምሃረ 50% ዝኸውን ተኽእሎታት ኣለዎ እዩ ዊን ናይ ምግባር። ሪስክ ማናጅመንት ገለ ተዘይሃልይዎ ግን መጨረሽኡ ኣካውንት ብለው ገይሩ እዩ ዝወፅእ ካብ ማርኬት ማለት። ግን 50% ብቐሊሉ ሓደ ጀማሪ ትሬደር፣ ኢቨን ክሳብ ሕጂ ምሳይ እንድሕር ሃሊኹም፣ 50% ዊን ሬት ክህልወኩም ይኽእል እዩ። እንታይ ማለት እዩ? ካብ 20 ትሬድ ሲ 10 ትሬድ ሲ ክትረኽቡ ትኽእሉ ኢኹም ኢና ንብል ዘለና። 10% ክትረኽቡ ትኽእሉ ኢኹም። 10 እንድሕር ዳ ሓደ ሪስክ ተጌርና ክልተ ኢና ንረክብ ንብል ኣለና። ክልተ ኢና ንረክብ፣ which means ናይዚ ኣካውንት ናትና 1% ክንደይ እዩ? 50። 50 ሪስክ ጌርና ክንደይ ኢና ንረክብ? ክልተ። ክልተ ካብቲ ሪስክ ዝገበርናዮ ክልተ ዕፅፊ ኢና ንረክብ። 50 ሪስክ ጌርና 100 ኢና ንረክብ ንብል ኣለና። ቶታል ትሬድ ናትና ክንደይ እዩ? 10 ከሲርና። ሕጂ ኦኬ፣ ናብ ፃዕዳ ፊል ክወስደኩም እየ። ሶሪ፣ ሶሪ፣ እዚኣ ሲምፕል ጌርና ኣቕልል ቢልና ክንገልፃ እሞ ንሓልፍ ኢና። ኦኬ፣ ኦኬ፣ ኦኬ። ሕጂ ኦኬ፣ ሕጂ ምሳይኩም ኣብዚ እንታይ ኢና ንብል ዘለና? እንታይ ኢና ንብል ዘለና? ኦኬ፣ ኦኬ። ሕጂ ኣብዚኣ ንምፃእ፣ እዛ ፊሎ እዚኣ ንምፃእ። ክንደይ እዩ ገንዘብ ናትና ባላንስ? 5,000 ገንዘብ ናትና። ክንደይ ከ ጠቕላላ ትሬድ ወሲድና? 10፣ ኖ፣ 20 ኢና ወሲድና። ቶታል ናትና 20 ትሬድ እዩ። ካብዚ 20 ክንደይ ፍርቂ ናቱ ዊን ጌርና ንብል ኣለና። ፍርቂ ናቱ ኸ ሉዝ ጌርና ንብል ኣለና። ፍርቂ ናቱ ክንደይ ማለት እዩ? 10። ፍርቂ ናቱ ሉዝ ጌርና ማለት ከ 10 ኸ ከሲርና ንብል ኣለና፣ ወይ ከዓ ኣይረኸብናዮን ንብል ኣለና ማለት እዩ። ሕጂ 10 ናትና ሪስክ ቱ ሪዋርድ ክንደይ? ሓደ ንኣብነት ሉዝ፣ በዚ ሉዝ ካልኩሌት ንግበሮ። ፐር ትሬድ፣ ኣብ ነፍሲ ወከፍ ትሬድ ንገብሮ 1% ኢና ሪስክ ንገብር ዘለና። ኣብ ነፍሲ ወከፍ ሓደ ትሬድ ክንደይ ኢና ሪስክ ንገብር? 1%። 1% ናይ 5,000 ክንደይ ማለት እዩ? 50። 50 ኢና ሪስክ ንገብር። 10 ትሬድ ተኣቲና ኸ? 10 ትሬድ ተኣቲና ክንደይ ክመፅእ፣ ክንደይ ክንከስር ኢና ማለት እዩ? ኤክስ ንግበሮ። እዚ ንስራሕ ካልኩሌሽን እዩ። ኤክስ ክንደይ ክመፅእ እዩ ማለት እዩ? ኤክስ 500 ክመፅእ እዩ። ሕጂ ኣብ ሓንቲ ትሬድ እንድሕር ዳ 50 ንኸስር ተኾይና፣ 50 ዶላር ንኸስር ተኾይና፣ ኣብ 10 ትሬድ ክንደይ ክንከስር ኢና ማለት እዩ? 500 ክንከስር ኢና። 500 ክንከስር ኢና። ኦኬ፣ ሪስክ ቱ ሪዋርድ ንምፃእ። ሕጂ ኣብዚ ናትና ሪዋርድ ካ ንምፃእ። ኣብ ነፍሲ ወከፍ ሓንቲ ትሬድ ናይዚ ሪስክ ዝገበርናዮ ዕፅፊ ኢና ታርጌት ንገብር ንብል ኣለና። ኦኬ፣ ክንደይ ማለት እዩ ዕፅፊ ናይ 50? 100 ኢና ታርጌት ንገብር። 10 ትሬድ 50 ሚእታዊት ዊን ሬት ተሊና፣ 50 ሚእታዊት ዊን ሬት ተሊና፣ ናይ 20 ፍርቂ 10 እዩ። 10 እንድሕር ደኣ ትሬድ ተጌርና ኸ ክንደይ ክንረክብ ኢና ኢና ንብል ዘለና ማለት እዩ። ክንደይ ክንረክብ ኢና ማለት እዩ? እዚ ካልኩሌሽን ይስርሕዎ። ክንደይ ክንረክብ ኢና ማለት እዩ? 1000 ዶላር ክንከስብ ኢና ማለት እዩ። Which means 500 ካብ 10 ትሬድ ተኸሲርና 500 ክንከስር ኢና። 10 ትሬድ ተረኺብና ኸ 1000 ክንከስብ ኢና። ካብ 1000 500 ተቐኒስና ክንደይ ክመፅእ ማለት እዩ? 500 ፕሮፊት ክንረክብ ኢና ማለት እዩ። See, it's simple, easy. 1 to 2 እንድሕር ደኣ ሪስክ ቱ ሪዋርድ ሬሽዮ ተሊና እዩ። ሲምፕል እዩ። ናብ ስሪ ቀይርዎ ሕጂ። ናብ ስሪ ንቐይሮ። ንኣብነት ስሪ ተዝኸውን ነይሩ ሕሰቡ እዮም። እንታይ ማለት እዩ? ሓንቲ ሪስክ ጌርና ሰለስተ ዕፅፊ ናይ ሪስክ ንገብሮ። ሓደ ሪስክ ጌርና ሪስክ ንገብሮ ክንደይ? 50 እዩ። ሰለስተ ዕፅፊ ናይ ሪስክ ንገብሮ ተኮይኑ፣ ሓንቲ ሪስክ ጌርና 150 ዶላር ኢና ታርጌት ንገብር። 10 ትሬድ ካብ 20 ተረኺብና ክንደይ ክኸውን? 1500 ክመፅእ እዩ። እዚ ንስራሓዮ ካልኩሌሽን እዩ። 1500 ካብ 10 ሉዝ ዝገበርናዮ፣ 10 ተኸሲርና ንሕና፣ 10 ዝኸሰርናዮ 500። ካብ 500፣ ካብ 1500 500 ተቐኒስና ክንደይ ክመፅእ? 1000 ክንከስብ ኢና ማለት እዩ። ሲ፣ ሲምፕል እዩ ማለት እዩ። ሕጂ ብዙሓት ሰባት ከም ጀመርቲ ትሬደር ወይ ከዓ ኣብ ዝተፈላለየ ሪኢኹሞ ትኾኑ ኢኹም ማለት እዩ። ከም ጀመርቲ እንታይ እዩ ኣብ ኣእምሮኹም ክህሉ ዘለዎ? ኣብ ትሬዲንግ፣ ኦኬ፣ ፃዕዳትና ኣላ። ኣብ ትሬዲንግ ዊን ምግባር ወይ ከዓ ጌይን ምግባር ወይ ከዓ ፕሮፊት ምስራሕ ብጣዕሚ እንታይ ዝበሃል ኣይኮነን፣ ከቢድ ሲ ኣይኮነን፣ ክርዳእኩም ዘለዎ ማለት እዩ። ኣብዚ ሕጂ ርእዩ ብ2% ኣብዚ ንብዛ ብ2% ኢና ንብል ዘለና። 2%፣ 2% ሪስክ ቱ ሪዋርድ ሬሽዮ ሃሊና፣ 1 ፐርሰንት ሪስክ እናገበርና 20 ትሬድ፣ ምሩፃት 20 ትሬድ ተወሲድና ምኳ 50 ዊን ሬት፣ ሲምፕሊ 50 ዊን ሬት ኖርማል እዩ ክህልወካ ዝኽእል። 50 ዊን ሬት ተሊና ንብል ኣለና። 10 ሚእታዊት ናይ ኣካውንትና ክንሰርሕ ንኽእል ኢና። Which means ፕሮፕ ፊርም እንድሕር ዳ 100,000 ገንዘብ ፈንድ ኣካውንት ተገዚእኻ ክንደይ ኢኻ ክትሓልፍ ዘለካ? 10 ሚእታዊት ስራሕ እዮም ዝብሉኻ። 10 ሚእታዊት ስራሕ እሞ እዚ 100,000 ንዓኻ ክንበካ ኢና፣ ትሬድ ክትገብረሉ እዮም ዝብሉኻ። ሲምፕሊፋይ ተገይሩ ብቐሊል ትግርኛ ክንዛረብ ከለና ማለት እዩ። 3 ሪስክ ቱ ሪዋርድ ሬሽዮ ክህልወና ከለኹ ርእይዎ፣ ኣብዚ 1 ፐርሰንት ሪስክ እናገበረካ 20 ትሬድ ምሩፃት ተወሲድካ ምኳ ብውሕዱ 50 ሚእታዊት ካብኣቶም ተኸሲብካሲ 20 ሚእታዊት ክትሰርሕ ትኽእል ኢኻ ማለት እዩ። 20 ሚእታዊት ሕሰብዎ። 20 ሚእታዊት እንድሕር ዳ ሚልዮን ባላንስ ወይ ካፒታል ናትኩም 1 ሚልዮን ተብፂሕኩሞ፣ 20 ሚእታዊት ናይ ሚልዮን ክንደይ ክመፅእ እዩ? ካልኩሌሽን ንዓኹም እዩ ማለት እዩ። ክሰርሕዎ ትኽእሉ ኢኹም። ሕጂ ገይን ምግባር ገለ ሰብ እንታይ ይገብር? ናብ ትሬዲንግ ዓለም ክኣቱ ከሎ ኣቐዲሙ ገይን ምግባር ከቢድ ይመስሎ። ገንዘብ ምስራሕ ኣብ ፎሬክስ ከቢድ ይመስሎ። That's why እንታይ ይብሉ ሰባት? ቁማር ይገል። ሪስክ ማናጅመንት ናትካ ፈሎው ስለ ዘይትገብር ዘለኻ ጥራይ ኢኻ ቁማር ትብሎ ዘለኻ። ሎማዓንቲ በቃ መፂኦም ይኣትዉ ምሽ ይወፁ፣ ላዕሊ 5,000 ብሓደ መዓልቲ ይኸስቡ። 5,000 ኣካውንቶም ግን 5,000 ይኸስቡ። ድሕሪኡ ኸ ጠቕሊሎም ብ10,000 ይኣትዉ ሽዑ። ፅባሒቱ ዜሮ ኣካውንት ወርዲ እሞ ቁማር ይብሉኻ ሽዑ። ኣይኮነን። ኮንሲስተንሲ እዩ እቲ ኣገዳሲ። ኩሉ ግዜ ንስኻ ሪስክ ማናጅመንት እንድሕር ሃሊካ ከምዚ ኢኻ ትዓቢ ማለት፣ ቀስ እንዳበልካ ኢኻ ንላዕሊ ትወፅእ። ብሓደ መዓልቲ ቡም ዝበሃል ነገር የለን ማለት እዩ። ቡም እንድሕር ሃልዩ ብሎው ከ ኣሎ እዩ ማለት እዩ። ካልእ ነገር ኣሎ እዩ ማለት። That's why ሪስክ ማናጅመንት ናትኩም ከም ለባማት ትሬደር እንድሕር ደኣ ትኾኑ ተኾንኩም ሪስክ ማናጅመንት ናትኩም ፈሎው ክትገብሩ ኣለኩም ማለት እዩ። እዚኣ ክትርስዕዋ ዘይብልኩም ነጥቢ እያ ማለት እዩ። So ካብዚ ቀፂልና ናብ፣ ኦኬ፣ ናብዚ ናይ ትሬዲንግ ቪው ናትና ክላስ መፂና ማለት እዩ። ኦኬ፣ ኣብዚ ከም ትሪእዎ ዘለኹም ኣብዚ፣ ኦኬ፣ ናትና Calculating our loss and profit before opening position ይብለና ኣሎ። ሕጂ ከም ጀመርቲ ትሬደር ብክንደይ ሎት እየ ክኣቱ ዘለኒ? ንኣብነት ዋይስ ትሬደር ኢኹም ንብል እሞ ንስኻትኩም ንኣብነት 1% እየ ሪስክ ክገብር ደልየ ዘለኹ ትብሉ ኣለኹም። እዚኣ ንቕይራ። 1% እየ ሪስክ ክገብር ደልየ ዘለኹ ኢልኩም ኣለኹም። ግን 1% ናይ ኣካውንትኩም ትፈልጥዎ ኢኹም። ንኣብነት 100,000 ኣካውንት ዘለዎ ተሊኩም፣ 100,000፣ 100K ንበሎ እዚ ተሊኩም፣ 1% ናይ 100,000 1,000 እዩ። 1,000 እዩ። ሕጂ 1% ሪስክ ጌርና 1,000 ማለት እዩ። ብኻልእ ኣዘራርባ 1,000 ማለት እዩ። 1% እንድሕር ዳ ሪስክ ንገብር ተሊና 1,000 ማለት እዩ። ኦኬ፣ ሕጂ እንታይ ማለት እዩ? ቅድሚኡ ግን ብ1,000 ሲ ክንደይ ክኸፍት ይኽእል? ክንደይ ፖዚሽን፣ ክንደይ ሎት፣ ክንደይ ስታንዳርድ ሎት ድየ ክኸፍት ዘለኒ? ኣብ ስእሊ ከም ትሪእዎ ዘለኹም ሚኒ ሎት ድየ ክኸፍት ዘለኒ? ማክሮ ሎት ድየ ክኸፍት ዘለኒ? ኣይፈልጥን እየ ማለት እዩ። ካልኩሌሽን የድልየኒ እዩ። ሕጂ እዚ ካልኩሌሽን እዚ ከመይ ጌርና ኢና ንሰርሖ? ብመልክዕ ካልኩሌሽን እንድሕር ንሰርሖ ተሊና መጀመርያ ኣብዚ ስእሊ ዘሎ ነገር ክንፈልጥ ኣለና። ስታንዳርድ ሎት ይብለና ኣሎ። ሓደ ሎት እንድሕር ተኸፊትኩም፣ ሙሉእ ስታንዳርድ ሎት ተኸፊትኩም ፐር ፒፕ ይብለና ኣሎ። ኣብ ነፍሲ ወከፍ ፒፕ፣ ነፍሲ ወከፍ ፒፕ ክንደይ እዩ ድንቀሳቐስ፣ ክንደይ ኢኻ ገንዘብ ትረክብ ወይ ትኸስር? 10 ዶላር። ሓደ ሎት ተኸፊትካ ፎሬክስ 10 ዶላር ኢኻ ነፍሲ ወከፍ ፒፕ ትኸስር። 10 ፒፕ ተወፂኡ ብ10 ባሲሕኻ 100 ኢኻ ትኸስር ኢና ንብል ዘለና ማለት እዩ። ሚኒ ሎት ተኾይኑ፣ ሚኒ ሎት ተኸፊትካ እንታይ ማለት እዩ? ሚኒ ሎት ማለት ከዓ 0.1 ኢልካ ክትከፍት ከለኻ እዩ። ኣብ ትሬድ ትገብሩ ተሊኹም ምሳይ ብዴሞ ማለት እዩ። ክሳብ ሕጂ ከምዚ እዩ። 0.1 ኢልካ ትኸፍት ከምዚ ዓይነት ፖዚሽን፣ 0.2 ኢልካ ትኸፍት ተሊኻ፣ 0.3 ኢልካ ትኸፍት ተሊኻ ከዓ እንታይ ንብሎ ማለት እዩ? እዚ ሚኒ ሎት ኢኻ ትሬድ ትገብር ዘለኻ። ሄይ፣ እንታይ ዓይነት ሳይዝ ኢኻ ትሬድ ትገብር ተሊካ? ያ፣ ሚኒ ሎት እየ ኣነ ትሬድ ዝገብር ወይ ስታንዳርድ ሎት ትሬድ ዝገብር። ንኣብነት ጎልድ ገለ ትሬድ ትገብር ተሊኻ ማክሮ እየ ዝጥቀም፣ ማክሮ ሎት እየ ዝጥቀም። ናትካ ፖዚሽን ሳይዝ ናትካ እንታይ እዩ? ማክሮ ሎት እዩ። እንታይ ማለት እዩ? 0.01፣ 0.02፣ 3፣ 4 እናበልካ ክትመፅእ ከለኻ ማክሮ ሎት ይበሃል። ሕጂ RT ነምፅእ መጀመርያ። RT ሪስክ ቶለራንስ ማለት እዩ። SL ከ እንታይ ማለት እዩ? ስቶፕ ሎስ ማለት እዩ። ስቶፕ ሎስ ኣብ ሪስክ ዘሎ ናትካ ፒፕስ እዩ። ድሕሪኡ እዚ ነዚ ክካፈል ከሎ እንታይ ይመፃልና ማለት እዩ? ሎስ ፐር ፒፕ ናትካ መጀመርያ ክትፈልጦ ኣለካ ቅድሚ ፖዚሽን ምኽፋትካ እዩ። እንታይ ማለት እዩ? ሪስክ ቶለራንስ እንታይ ማለት እዩ? ክንደይ ሚእታዊት ወይ ከዓ ክንደይ ዝኸውን ገንዘብ ኢኻ ሪስክ ክትገብር ደሊኻ ዘለኻ? ንኣብነት 1% እየ ተኢለ፣ ኣካውንት ናተይ ከዓ እንድሕር ዳ 10,000 ተኾይኑ ንበል፣ ንኣብነት 10,000 ተኾይኑ 1% ናይ 10,000 ክንደይ እዩ? 100 እዩ። 100 እየ፣ 100 ዶላር እየ ሪስክ ክገብር ፍቓደኛ ዘለኹ ኣነ ማለት እዩ ብኻልእ ኣዘራርባ። ድሕሪኡ ስቶፕ ሎስ ናትካ፣ ስቶፕ ሎስ ፒፕስ ማለት እዩ። ስቶፕ ሎስ ፒፕስ ማለት ንስኻ ኣብ ስቶፕ ሎስ ናትካ ዘሎ ፒፕ ማለት እዩ። እንታይ ማለት እዩ? ንኣብነት እዚ 20 ተኾይኑ፣ 20 ተኾይኑ፣ 20 ፒፕ እንድሕር ዳ ተሊካ፣ 20 ፒፕ ተሊካ፣ 20 ፒፕ ተመካሪ ይኮነ ግን 20 ፒፕ ተኾይኑ ስቶፕ ሎስ ናትካ፣ እዚ ሪስክ ናትካ ነዚ ናትካ ሎስ ፒፕ ትመቕሎ፣ 100 ን20 ትመቕሎ ማለት እዩ። 100 ን20 ክንመቕሎ ከለና ክንደይ? 5። 5 ክመፀልና እዩ። ካብዚኣቶም 5 እንታይ ኣበይ እዩ ዘሎ? 5 ቀዳማይ መጀመርያ ነዚ 10 ትመቕልዎ። ን10 ክመቕለልና ክእል ድዩ? ኣይመቕለልናን እዩ። ንኽንደይ ክመቕለልና ዝኽእል? ነዚ ሓደ ግን ክመቕለልና ክእል እዩ። ያ፣ ስለዚ እንታይ ክንገብር ኢና? 5 ዝተመቐሎ ንሓደ ክንብል ኢና። ክንደይ ክመፃልና እዩ? 5። 0.5። እዚ ክመፃልና። ሓሓሙሽቲኦም እዮም ክመፁ። ኣይ ኖው፣ ሓሓሙሽቲኦም እዮም ክመፁ። ግን እንታይ ማለት እዩ? ሚኒ ሎት ኢኻ ክትኸፍት ዘለካ። ሚኒ ሎት ኢኻ ክትኸፍት ዘለካ። እንታይ ማለት እዩ? ዜሮ ነጥቢ ዘለዎ ኢኻ ትኸፍት ዘለካ። ዜሮ ነጥቢ ኢኻ ትኸፍት። ዜሮ ነጥቢ ሓሙሽተ ኢኻ ክትኸፍት ትኽእል። That's it ኢና ንብል ዘለና ማለት እዩ። ንኣብነት ብኻልእ መልክዕ ክረዳእኩም፣ ድሕሪኡ ናብ ካልእ ክንሓልፍ ኢና። ብኻልእ መልክዕ ኣካውንት ናትና 100K እዩ ንብል፣ 100K እዩ። ሪስክ ንገብሮ ንሕና፣ ሪስክ ቶለራንስ ናትና፣ RT ናትና 1% እዩ። Which means ክንደይ ማለት እዩ? 1000 ማለት እዩ። 1K፣ 1000 ገንዘብ እዩ ናትና ሪስክ ቶለራንስ። ናትና SL ከ፣ SL ፒፕ፣ ናትና ስቶፕ ሎስ ፒፕ ከዓ 10 ወይ ከዓ let we say 10 እዩ። 10 ፒፕ እዩ ንብል ኣለና ማለት እዩ። ፐር ፒፕ ክንደይ ክንቀሳቐስ ዝኽእል ፖዚሽን ኢና ክንከፍት ዘለና? 1000 ን10 ነማቕሎ መጀመርያ። ክንደይ ክመጽእ እዩ? 1000 ን10 ክነማቕሎ ከለና 100 ክመጽእ እዩ። ንፐር ፒፕ ማለት እዩ። ፐር ፒፕ 100 ክንቀሳቐስ ዝኽእል ፖዚሽን ኢኻ ክትኸፍት ዘለካ። ኤግዛክትሊ ስቶፕ ሎስ ተሃሪሙ 1000 ክሃርም፣ ስቶፕ ሎስ ክሃርመልካ ተኾይኑ፣ ዊን ሬት፣ ዊን ተጌርካ ከዓ፣ ሶሪ፣ ዊን ተጌርካ ከዓ ንኣብነት ከምቲ ናትካ ሪስክ ቱ ሪዋርድ ሬሽዮ 1 to 3 ተኾይኑ 3% ማለት 3% እንድሕር ደኣ ታርጌት ክትገብር ተኾንካ 100 ንክንደይ ክመቕለለይ ይኽእል? ንሓደ ክመቕለለይ ይኽእል እዩ፣ ብላዕሊ ክንጅምር፣ ን10 ክመቕለለይ ይኽእል እዩ። ስለዚ ክካፈል ን10 ንበሎ። ክንደይ ክመጽእ እዩ? 10 ክመጸለይ እዩ። እንታይ ማለት እዩ? 10 እንታይ ክኸፍት ዝኽእል? 10 ሎት፣ ስታንዳርድ ሎት እየ ዝኸፍት። 10 ስታንዳርድ ሎት ክኸፍት ኣለኒ። 10 ስታንዳርድ ሎት ተኸፊተ ኸ እንታይ ማለት እዩ? 10 ሎት ተኸፊተ ሓንቲ ፒፕ ተንቀሳቒሳ፣ ሓንቲ ፒፕ ተንቀሳቒሳ ክንደይ ክኸስር እየ ማለት ንታሕቲ ተወሪዳ ንኣብነት 100፣ ምክንያቱ ናይ ዓሰርቲኦም 10፣ 10 ክቕንስ ከለኹ 100 ክመፀለይ እዩ። Which means 10 ፒፕ ተተንቀሳቒሱ 1000 ክኸስር እየ ማለት እዩ። ንላዕሊ ተወፂኡ 10 ፒፕ ተተንቀሳቒሱ 1000 ክኸስብ እየ ማለት እዩ። ስለዚ በዚ መልክዕ ክትርእይዎ ትኽእሉ ኢኹም። ሕጂ ናብ ትሬዲንግ ቪው ክወስደኩም እሞ እዚ ነገራት እዚ ከም ጀመርቲ ትሬደራት ማለት እዩ፣ እቲ ካልኩሌሽን ቁሩብ ክኸብደኩም ይኽእል እዩ ንግዚኡ ማለት እዩ። ዌብሳይት ክትጥቀምሉ ትኽእሉ ከዓ ክርእየኩም እየ፣ ናብኡ ሕልፈኩም እየ ሕጂ። ኦኬ። ሶ ኣክቹዋሊ ኣብዚ ንምፃእ። ከም ትሪእዎ ዘለኹም ሎማዓንቲ ክልተ ትሬዲንግ ፖዚሽን እየ ከፊተ ነይረ ማለት እዩ። መጀመርያ ኣብዚኣ ንግሆ ወሲደ ኣብ ለንደን ማለት እዩ። ድሕሪኡ ኣብዚ ናይ ኒውዮርክ ዝበሃል ከዓ ከም ትሪእዎ ዘለኹም ኣብዚኣ ኣትየ ማለት እዩ። ናተይ ክልተ ግዜ ፖዚሽን ወሲደ፣ እዚኣ ወሲደ፣ እዚኣ ወሲደ፣ እዚኣ ግን ትወርድ ኣላ። ኦልረዲ ግን ኣካውንተይ ፖዚሽን ዝኸፈትክዎ ውሑድ እዩ ዘሎ፣ ሚኒ ሎት እዩ ተሪፍኒ ዘሎ ማለት እዩ። ኣብዚኣ ግን 1 to 3 ከም ትሪእዎ ዘለኹም ትሬዲንግ ስማሽ ገይረ መጀመርያ TP ናተይ ኣብዚኣ ነይራ። ናይ መጀመርያ ፕሮፊት ናተይ ኣብዚ ወሲደ ማለት እዩ። ደሓር ከዓ ኣብዚ ከዓ TP ናተይ ወሲድለ። It was fantastic ዝኾነት መዓልቲ እያ ነይራ። That's why እዛ ቪድዮ ኣንዊሐ ዘብላ ዘለኹ ማለት እዩ፣ ዘቕርበልኩም ዘለኹ። ኦኬ፣ ሶ ናበይ ክንመፅእ ኢና? ንኣብነት ሕጂ ናብዚኣ ትሬዲንግ እዚኣ ክንመፅእ ኢና። 1 to 3 ኤግዛክት ታርጌት ገይረ ነይረ። ናብዚኣ ክንመፅእ ኢና። ሕጂ ኣብዚ ከም ትሪእዎ ዘለኹም ኣቐድም ኣቢልና እውን ከም ዝረኣናዮ ማለት እዩ። ሪስክ ናተይ ኣብዚ ቀይሕ ዘሎ እዩ። ሪዋርድ ናተይ ከዓ ኣብዚ ቆፃል ዘሎ እዩ። ሕጂ ፖዚሽን ኣበይ እየ ከፊተ? ንኣብነት እዚኣ ንምለሳ። ንምለሳ እሞ ፖዚሽን ማርኬት ከምዚ እዩ ነይሩ። ፖዚሽን ኣበይ እየ ከፊተ ክርእየኩም እየ። ከም ትሪእዎ ዘለኹም ፖይንት ኦፍ ኢንተረስት በፂሐለይ። ፖይንት ኦፍ ኢንተረስት ማለት ከም ትሪእዎ ዘለኹም ንኣብነት ኣብዚ ሕጂ እውን ኣብዚ ንኣብነት ትም ኢለ ኣይኮንኩን ኣትየ ትሬድ ገይረ። ኣብዚ ከም ትሪእዎ ዘለኹም ኣብዚ ናተይ ድጥቀመሉ ፌር ቫሊ ጋፕ፣ ማርኬት ስትራክቸር ሽፍት ገለ ድጥቀም ቀስ ኢልና ክንሪኦ ኢና። ፖይንት ኦፍ ኢንተረስት ናተይ ኣብዚ እዩ ነይሩ። ትማሊ ርእያ ነይርካ ማርኬት እዚኣ ኣብዚኣ ከም ትሪእዎ ዘለኹም ኣብዚኣ ሓሳበይ ነይራ። ነዚኣ ምስ ወፀት እዚኣ ማርኬት እዚኣ ንላዕሊ እዚኣ ክትመፀለይ እሞ ካብቲ ሓሲቡ ነይረ። ኮይኑ ግን ማርኬት ኣብኡ ከይበፅሕ እንታይ ገይሩ ማለት እዩ? ንታሕቲ ወሪዱ ድሕሪኡ ኣያተኹን ማለት እዩ። ሎማዓንቲ ክትመፅእ ትኽእል እያ ኢለ ከዓ ክፅበያ ውዒለ። መፅያ ምስ ኣተወት ኣብኡ ከዓ እንታይ ገይረ? ኣትየ። ኣብዚኣ ምስ መፀት ንግሆ ኣትየ ማለት እዩ። ከም ትሪእዎ ዘለኹም ከዓ TP ስማሽ ገይረ ማለት እዩ። ድሕሪኡ ኣብ ታሕቲ ከዓ ኣጋጣሚ ኮይኑ ማለት እዩ። ናይዚ ሰሙን እዚ ናተይ ኣናላይስ ማለት እዩ። ኣብዚ ክበፅሕ ይኽእል እዩ ዝብል ነርና። ከም ትሪእዎ ዘለኹም ኣብዚ ከዓ ፖይንት ኦፍ ኢንተረስት ነርኒ። ፖይንት ኦፍ ኢንተረስት ኣብዚ ተመፅያ ትሬድ ክኣቱ እየ ዝብል ነርኒ። ኣጋጣሚ መፅያትለይ። ስለዚ ኣትየ፣ ብንእሽተይ ኣትየ፣ ብርግፅ ኣብዚ ታሕቲ ግን ኣትየ። ሕጂ ከርእየኩም ኣብዚ ከም ትሪእዎ ዘለኹም ማርኬት መፂኡ ንላዕሊ ወፂኡ ማርኬት ስትራክቸር ሽፍት ኣርእዩኒ። Where is that market structure shift? ኣብዚ ከም ትሪእዎ ዘለኹም ብቦዲ ኣርእዩኒ። ኣብዚ ሪእዎ። ድሕሪኡ ኸ ፖፑሌሽን ኦርደር ብሎክ ዝበሃል፣ ኣክቹዋሊ ኦርደር ብሎክ ክትብልዎ ትኽእሉ ኢኹም ንስኻትኩም። ኦርደር ብሎክ ኣብዚ ኣለኒ። ኦርደር ብሎክ ኣለኒ ኣብዚ። ማርኬት መፂኣ ነዚኣ ተተንኪፋትለይ ክኣቱ እየ ኢለ ከዓ ነይረ ማለት እዩ። ናተይ ሞዴል እዚ። ድሕሪኡ ከም ትሪእዎ ዘለኹም ማርኬት ከዓ ተመሊሱ እንታይ ገይሩ? ኣብኣ ተንኪፉ። ሶ እንታይ ገይረ? ባይ ገይረ። ባይ ገይረ። 1 to 3 ኣብዚኣ ኣላ ኦርደር ብሎክ ከም ትሪእዋ ዘለኹም ኣብዚኣ ኣላ ሪእዋ። ኣብዚኣ ኣላ ኦርደር ብሎክ ኣብኣ ተንኪፉ ክወፅእ ይኽእል ኢለ ማለት እዩ። ግን እንታይ እየ ክገብር ዘለኒ? መጀመርያ እንታይ ክገብር ዘለኒ? ማርኬት ስትራክቸር ሽፍት ምስ ኣርኣየኒ ኦርደር ብሎክ እውን ፈጢርለይ ኣሎ። ካበይ ናበይ ታርጌት ክገብር እየ ዝርኢ። ሪስክ ክንደይ ገይረ ኣለኹ? ኣብዚ ርእይዎ ሪስክ ክንደይ ገይረ ዘለኹ? እዚ ትርእይዎ ዘለኹም ኣብዚ 11 ዝብል ዘሎ 11 ፒፕ እዩ። 11 ፒፕ እዩ። ክንደይ ክኸፍት ከም ዘለኒ፣ ክንደይ ሎት እየ ክኸፍት ዘለኒ ግን ክፈልጥ ኣለኒ። ክንደይ ሎት እየ ክኸፍት ዘለኒ? ከመይ ኢለ ኣይኮንኩን ኣብዚ 10 ሎት ወይ ክልተ ሎት፣ ሰለስተ ሎት ወይ ዝኾነ ሚኒ ሎት ዝኸፍት ማለት እዩ። ፈልጦ ኣለኒ። ስለዚ እንታይ ገይረ ማለት እዩ? ኣብዚኣ ትርእይዋ ዘለኹም፣ ኦኬ፣ ሓንሳእ፣ ኣይ ቲንክ እዚኣ ከምዛ ኣለኒ ናብዚ። ኦኬ፣ እዚኣ፣ ኦኬ፣ ኦኬ፣ ኦኬ። ኣብዛ ዌብሳይት እዚኣ ኣትየ፣ ኣብዚኣ ማለት እዩ። ከም ትሪእዋ ዘለኹም babypips.com። መዓስ እዚ ቪድዮ ትሪእዎ ዘለኹም፣ I'm not sure, but እታ ዌብሳይት ክትህሉ ተስፋ ይገብር ማለት እዩ። babypips.com ኢልኩም ኣቲኹም መጀመርያ ናትኩም ካረንሲ፣ ናይ ባላንስ ናትኩም ትፈልጥዎ ኣለኩም። ካረንሲ ናተይ ንኣብነት USD እዩ። USD ዳርጋ ኩላትና ንጥቀም ማለት እዩ። ሶ መፂና ከም ትሪእዎ ዘለኹም ኣካውንት ባላንስ ናትካ ክንደይ እዩ? ባላንስ ናተይ እትወሉ ማለት እዩ። ሪፍሬሽ ንግበራ። እዚ ኣካውንት ባላንስ ናትካ ክንደይ እዩ? ኣካውንት ባላንስ ናተይ 5000 እዩ። ንኣብነት ሎማዓንቲ ንጥቀመሉ ዘለና ኤግዛምፕል 5000 እዩ። ኣንተ ወይ ኣቐዲመ ቪድዮ ሓፃር ሰሪሐ ስለ ዝነበርኩ እዩ። 5000። ሪስክ ክንደይ ኢኻ ፐርሰንቴጅ ሪስክ ትገብር? 1% እየ ሪስክ ዝገብር ዘለኹ። ካረንሲ ፔር እንታይ ትሬድ ትገብሩ ኣብዚ ትፈልጥዎ ኣለኩም። ናይ ለባማት ኣይኮነን ማለት እዩ። ኣብዚ ንኣብነት GBP USD ዲኹም ትሬድ ትገብሩ ዘለኹም፣ ካልእ ዓይነት ፔር ጎልድ ክኸውን ይኽእል እዩ፣ ናስዳቅ ክኸውን ይኽእል እዩ፣ ካልእ ክኸውን ይኽእል እዩ። ግን እንታይ ትሬድ ትገብሩ ኣለኹም ትፈልጡ ኣለኩም። ስለዚ ኣብዚ ከም ትሪእዎ ዘለኩም እዛ ክገብር እየ። ናተይ ካረንሲ ይመርፅ። ኣብዚ ከም ትሪእዎ ዘለኹም ዝተፈላለየ ብዙሕ ዘሎ። ስለዚ ካረንሲ ዩሮ USD ኢልካ ምስ መረፅካ ስቶፕ ሎስ ናትካ ክንደይ ፒፕ እዩ? ስቶፕ ሎስ ናትካ ክንደይ ፒፕ እዩ ማለት እዚኣ እያ። ኣብዚ ክንደይ ፒፕ ይብለና ኣሎ ሪእዎ። 11 ፒፕ ነጥቢ 6 ይብለና ኣሎ። ስለዚ እንታይ ክንገብር ኢና? 11.6 እዩ ንብሎ ኣለና። 5000 1% እዩ። ኳልኩሌት ክብለና እዩ። ከም ትሪእዎ ዘለኹም 0.443 ሚኒ ሎት ኢኻ ክትኸፍት ትኽእል ኢልኒ። ዌል፣ ንሎማዓንቲ ኣብዛ ቪድዮ ዘዳለኽዎ ትምህርቲ ነዚ ይመስል ነይሩ። ተስፋ ኣለኒ ኸኣ ዝኾነ ርኢኹም ተማሂርኩም ክትኮኑ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ። ቻው።